حلنا خدن دليقي استقاقون دليقي على جامع تباو ويسافر سلام لك اللهم استغفرك وان استبرك فيه فركس عمرك وقوم تسجى جامع مسافر وبس دس ولكي حتياتنا سري لنا نفط ودك يسوع كريستوس من تانا محرات لمن لنا امين إذا سعد يا من وارسل بيتنا يسكر سام قبرين فسنت ساعات مع الدنيا كمون بك أسام سام مسجد زبنا كمون داتا بزي المسجد تقول صار وهي سمعت المحارب الأملاق والملتنا الأملاق والملتنا يسكر الصوت سفير النهر لنا تقبلنا وتقبلنا وتقبلنا الذي كان صحابي ولا مشكلة من المسؤول لنا جون عوبذاك بسعية زي أنا كل زمن هوتنا نقول فرح بسم سلام ركبنا بكل زمن الله زي أبيه أملاخنا اليوم وقويتنا زي أبيه كل احتمال أقول قويتنا أملاخنا بالحنان يسوع كريستوس لعل كل كنتات من كل كنتاتنا أو كل كنتاتنا مسكنا كأننا سلسة كنا زرد كنا زعقوب كنا نبخاون سلسة قبل كنا سلسة رحلة كنا دبيب كنا فبدا سعزي أو سلسة صح كنا نمسكون كأننا نكرسر كابت السنيات كان حتى تنلم مننا لنا أجزاء سعلة زيان أو كل زمن هي نحاول كافو بسم سلام بسم هبنا كل أنا أتم كل فتنة كل جبر سيطان مخروق بقى السبعة الحبوب والزهنة من لحظة صلاة وقلتها حبيب كاب كل حزب خان كاب زوريا زلزل لنا يوبوتان أرحب كل سنة يا زلزل لنا قرن حد لنا مخنيات الصحيحة تمنين عن قربيته كل حيل صلاة فردس تعزها كنا كاب كل غفاء قالها نبرنا فتنا يتأتونا حدودها ويتانا أملحنا بالحنان يسوس كريستوس من تفور السبيل بسقبر السجان محرة المساحة محرم الزغن وهذه وتمتصن تبرين غير ما وداس أملهم لهم كل ساعة زاد على المحفظ آمين. يعني السحاب مزمور 5 عن تقدم الله كم شرط محرم كم تعبير بس أيضا مسجد كبس سبيك حسبني كوحات أتمنى أنا بس أي فلتعلق ما حتى كل ذي كم يزرع فلان فان كاتب أنا ناخذ غير الدركم أكون يخاف كجوركم نبغى ساتور لكم نكاب حتى تنسبني إن أنا حكى وش فاتر اليوم أقربون طول مهارني من تنسلت كسم أزات رني خبر الكسلو سبني تنسلت كتاين عسن تخرج سات بعضان خرج سناس معني بس كاب حتى تيكون له يبزل عبس هاي وندرس سوا عن نقصوي للفترة اللي يسمى بس كويس لحد إسكابت كادر بيني حقس مدحن كامل لسلي فعلينا من فسون دقفن مقد خان نفسهم ربيه حتى أنا بخاف من السورية وأملق من كعدا لما نقفن النسان سبح على الكتب للرؤيا ويتاي أفزنا درس فريق مسوات قبل كان ينتظر كان مسوات مرارة مسوات أمر مفسي وأملق مسؤول كتب للبيت مقنعها نسي مسجع خاصة نايك بر الله مكاتي أتيرس على مندا شم مسوات سكين زهر مسوات بملك مسوات بحكم لك يشوا أما سويها أرحوا فقر الأيام هالليلويا فلو دير كاس مكرسل بسيط أملق مسكانا قربلو أكياتك حد لك آخر آمين. When we began exploring his teaching, to say that for most of us, if we were asked to say what are the worries that you to express, again, finances, culture, political situation. الشيء قال وتسمع لنا كابز بمقصال أبونا أبو ملاك سلام مزمور داويد مبل 230 كتصلي لنا يوم أبونا أبا قوموس مزمور داويد مبل 230 حدا كتصلي لنا يوم حاونا دكتور صقاب مزمور داويد مبل 230 كلتن كتصلي لنا أنا مزمور داويد مبل 233 كتصلي حاونا ممر تخلو مزمور داويد مبل 234 كتصلي لنا ماما بري مزمور داويد ندينا إلسابيت كهبنيزيا عدينا إلسابيت مزمور داويد مبل 234 كاسيل كان كتصلي علينا أخن بوش تلبخن كتن ببعا مزمور داويد مبل 234 ماما بري مزمور داويد مبل 237 حفتنا ماما مزمور داويد مبل 238 كتصلي لنا
ዲያቆን ሓወይ ኣብ ፍርቂ መንገዲ ኣለኹም ገዛስ ካዕዛወጡ እሺ ሶሪ ድሓር ፀገም የለን ነፃ ምስ ኮንኪ ሓብርኒ ካልኦት እውን ቢዝተሃሊኹም ንገሩኒ ኢኹም ሓፍትና ፍረ ወይኒ ከዓ ኣብ ዝኾንክላ ንገርኒ ክክህበኪ እሺ ሓፍትና ሉላ መዝሙር ዳዊት መበል 138 መምህር ትምኒት መዝሙር ዳዊት መበል 141 ማማ ሙሉ መዝሙር ዳዊት መበል 142 መምህር ሳራ መዝሙር ዳዊት መበል 146 እሺ ኩላትና በፂሓትና ይመስለኒ ደግመ ክዕድል እየ ሓውና መምህር ተኽሉ መዝሙር ዳዊት መበል 147 ክትፅልየልና ማማ ብረይ መዝሙር ዳዊት መበል 148 ዓዊልክ ክትፅልይልና እሺ ኣረ ሕጂ ሳይ ከብለድ ማዕረ ኣብዚ ክረኽባ ደ ኣብ ስክሪኑን በቃ ሕረ ኣብ ስክሪን ሕሸኒ እሺ بسم أب والابن والمنفس الأحد أملاك آمين هللويا هللويا نእግዚአብሔር ካብ ሰማያት ኣመስግንዎ ኣብ ኣርያም ኩልኹም ኣብ መላእኽቱ ኣመስግንዎ ብዘለኹም ሰራዊቱ ኣመስግንዎ ፀሓይን ወርሕን ኣመስግንኦ ኣቱም ብርሃት ከዋኽብቲ ኣብ ከዋኽብቲ ቁርብ ሳይ ኮይና ዲያቆን ወደ ቅርብ በዚያ ፅበቃላ ወቁርብ ከወእ ተኸዊለን بعد نصعب بالله قرب دحانة قرب وجاء طبقت الله بيمان قرب ماشي سيب الكبالو تودي امين اجغت الرلا دا قرب قرب اسكده حنكبله اتم ناي سماء سماء ناي سماء لعل سماء زلهم اجغه حجي صبو حجي طبق الله اوكي دك سماء سماء اب لعل سماء زلهم ماياتن امسكنو نس عزيزو هيدا دورك حجي هو نس عزيزو تفطيروم نسم እግዚአብሔር يمسكنو نزل ዓለም أو أمم زي حلف نእግዚአብሔር ካብ ምድሪ ኣመስግንዎ ኣቱም ገበላት ባሕርን መዓምቁን ኣቱም ሓውን በረድን ኣሳሓይታን ግመን ቃሉ እተስልጥ ህበቡላን ኣቱም ኮረቢትን ኩልኹም ፈረይቲ ኣእዋምን ፅሕድታትን ኩልኹም ኣራዊትን እንስሳን ለመም እትብሉ ነፈርቲ ኣዕዋፍን ነገስታት ምድርን ኩላትኩም كل قرب دياقون ودي قرب نلعله قرت سكات الله عبد شاف دحن هذا كلاتكم مسام كلاتكم فردتن مدرن يودو ماشي حجقه جي كان أحزابن مسافن كلاتكم فردتي مدرن أقبازن قرازسن عبيتن سمو بين العليو قرما قبل السماين مدرن سم እግዚአብሔር يمسكنوه نهزب قرن العلي سلا قدسو دق إسرائيل እቲ ዝቆርቦም ህዝቢ يمسكنو አሎ እስከ قرب نلعلو يكون وجه يقرب ህዝቢ يمسكنو አሎ هللويا ቅዱስ ወንጌል መምህርና ሉቃስ ካብ ዝጸሓፎ በረኸት ጸሎቱ ምስ ኩልና ህዝበ ክርስቲያን ይኹን አሜን ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ እዚ ሰብኣይ ዝጻድቕ ንኣምላኽ ዝፈርሕ ምጽንናዕ እስራኤል እውን ዝጽበ ነበረ መንፈስ ቅዱስ ድማ ነበሮ ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ ብመንፈስ ከዓ ናብ ቤተ መቕደስ መጸ ወለዱ ነቲ ኢየሱስ ህፃን ከም ስርዓት ሕጊ ክገብርሉ ምስ ኣተው
سمعون دما بيدا حوافانا أملاهم كم زنا بلا أمسكن أو قويتاينتنا أحزاب مقلاس برهان نهزب خاسر ألون كبرت كخوان عبقد مخلو هزبي أدالي خيازنا بركام دحنك عينتك كابر عاس حج 5 زربا خان باري خاب سلام تفان وإخابله مسقانا نقزي بهر أملاخ يخون أمين أو كروسوس أملاخنا مسير أبوها آمين. أريك عليه وتسمع لنا حاونا دكتور صقاب كاب كل فلتات صلوت إنه عاب كلمة تقنع فرادك قوم تدالي الله إنه دم يمسون إنه بقدم إتي قنوع فرادي كقوم تداري الله إتي عم مجاي زحلف عدمي نخونني نفلدن بقوع سلازخونه ببزح حاتياتي العد انقطقطن الله ግን ከነፍሰይ ገና ኣብ መሬት ትነብር ካብ ሃለኹ ተነስሒ ምክንያቱ መሬት ኣብ መቃብር ኣይውድሶን እዮም ኣብ ሞት ከዓ ዝዝክሮ የልቦን ኣብ ገሃነም እውን ዘመስግኖ የልቦን እሞ ካብ ድቃስተይኪ ተንሲእኪ ናብ መድሓኒኺ ብንስሓ ኦ ኣምላኸይ መሓረንን ኣድሕነንን እናበልኪ ተማሕፀኒ ንኣብ ንወልዲ መንፈስ ቅዱስ ምስጋና ይኹን ኣሜን آمين لو تسمع لنا حافتنا لولا وعلى سب زي ودا عرش يمكن يميلكم كلكم سدرا مدانيالو موائل سب زي ودا إذا عالم زيان زي العالم تنبر تقاونسي نفسي نطور زخانة مخنات محلو كنيرو كتيف زخانة تقبار كن اتحما اكين اقدمي اتي تقراري تي زلو غريت الله ودي قرب انت اشم بلامو كاب ولا 275 قال قبرامو كت تاشم تبلي because نت سكرين مليئات حالفات خوينا اوكي سكيمي تنسوا عن حمشين غير الله حجها هو حجي هاش كرون تحت ورده هو اوكي مش موائل سب زي ودا مواسب زي ودا هو حجي انت يا ابي تقولي تعلم سيبكا مواسب زي ودا زعلم زيا خان زعلم تنبر انت زيلا تخونسي تقولي تعلم اسكي 250 غير خافتنا ابز سكرينكين ولا حنتي تاشم يرئين يلن حجها كدايكاكم خاخابزن لعلي متقاس دحن انت زخونسي نفسي اوكي دحن ونشتي قرطه انت زخونسي لا تشعل نادر አይደለ ምክንያቱም ሃለወክ ነይሩ ኢላ ተቀጽል دكتور داقي مسكرين ميرا حجخ متي كابزي سلايد از بيتكسيان دولوغين كورتي جرا ياكلو حج تبالو اوكي تبالو حج اسم او نفس قدس مؤسسب زي ودا زعلم زي خان زلعلم زنبر انت زخونسي نفسي نصور زخانه مخنيات محلوك نيرو ግን ከትጽዩፍ ዝኾነ ተግባርክን እቲ ሕማቕክን ኣብ ቅድሚት ሓቀኛ ምስቕላዕ ኣብ ዓራት ሓጢያት ተሰጢሕኺ ኣብቲ ሸለልተኛን ከዳዕን ስጋኺ ኮንኪ እንታይ እዩ ትህብዮ መልሲ ኦ ክርስቶስ ኣምላኸይ በቲ ኣዝዩ ዘፍርሕ ፍርድኻ እስንብድ ነቲ ዘላለማዊ ፍርድኻ እንብርከኽ በቲ መለኮታዊ ንፅብራቕካ ብርሃንካ እንቅጥቀጥ ኣለኹ ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ ኣብ ህይወተይ እውን ዘይቅዱስ ዝኾንኩ ናይ ተቐባሊ ቀረፅ ኣብነት ብምውሳድ ኣብ ልበይ እንዳወቃዕኹ ኦ ኣምላኽ ኣነ ገበነኛ እየ ይቕረ በለለይ ይብል ኣለኹ እዘልፈኒ ወዘልፈኒ ወለዓለም ዓለም ኣሚን
አሜን። መምህር ትምኒት ወንጽሕት ድንግል تمام ሲሆን አሜን። ይእዘን ኦ ንጽሕቲ ድንግል ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ ነቲ ኣብ ዓለናይ ከም ማዕበል ዝገማጠል ክፉእ ሓሳባት ካብኣ ይርሕቕዮ። ነታ ሓመምቲ ነፍሰይ ብኾንትነት ኣዝዩ ሃለዋታ ጠፊእዎ ኣሎ እሞ ናብ ጸሎትን ምንቕቓሕን ኣበግስያ። ምክንያቱ ንስኺ ከኣሊትን ምሕረት እትልምን ኣላይት ኣደን ኢኺ። ኣደ ምንጪ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋ ኢኺ። ኣሜን። ዝተዋሃበን ድስና ኣገልግሎት ታባኽ ዲያቆሓው ማማ ሙሉ ኦ ጎይታ በዛ ኢለት እዚኣ ንዓሞ በዚ ሓጢኣት ክንሓድር ሓለወና ማማ ሙሉ ትሰምዕኒ እንድሕር ሃሊኺ اوكي كما يوعدكم كيف انا ببصنحي او قويتا بزاليت زي انا عمو بزي حاتياتك نحضر حلونا او املاخ ابوتاتنا اسخاب روخيخا برختك عزي بزحيو قدسم كون زلالم كبري زملو ايو امين وقويتا كم تبخت وكلنا يزلنا محرتك خمو تخونلنا انت كله نعخا يصبي الله سخاخا ኣብ እዋኑ ምግቢ ትህቦም ኦ ኣምላኽና መድሓኒናን ኦ ተስፋ ኩላ ወሰናት ምድሪ ስምዐና ኦ ጎይታ ንስኻ ኢኻ ካብዚ ዓለት እዚ ንዘለኣለም ተድሕነናን ተዕቁበናን ኣሜን። ኦ ጎይታ ብሩኽ ኢኻ እሞ ፍርድኻ መሃረኒ ኦ ጎይታ ብሩኽ ኢኻ እሞ ሓቅነትካ ርድአኒ ኦ ጎይታ ብሩኽ ኢኻ እሞ ክብርኻ ብርሃለይ ኦ ጎይታ ምሕረትካ ንዘለኣለም ይነብር ኦ ጎይታ ንዓይ لتكبار إدكا خولدو نولدو مقبي سلزخونكا أيتنصغني أو قويتاي نعخا بديلي يمو محرنن نفسي يدحنان نابلكو صللخو آمين أو قويتاي باخا توكيل اللخمو أدحنني فؤادكا خقبركا محرني نسخا أملاخي فالفالي هيوتيخا ببرهان كادما إنا برهان نرئي محرتكا نابتم زفلطوخا كبرخا خعان نابقونعات لبيت تمصا صقان برختن مسغانان بحقنا تكايو او قدم عالم زنبركان زلالم تنبر زلخا ابون ودن منفس قدسن نعخا مسغانا وداسين ግርማን ይግባእ ሎምን ኩሉ ሰዓን ዘላለም ዓለም አሜን አሜን። ስለዋላትኩም ምስጋና ይሁን። ቀጽሊ ጎይታ ወልዑል ጎይታ ኦኬ ወልዑል ጎይታ በአኻ ምእማንን ስምካ ምዝማርን ሰናይ እሞ ምሕረትካ ኣብ ፀፅባ ሓቅነትካ ድማ ለይቲ ለይቲ ኣዘንቱ አሜን። ጸሎት ተስማዕልና መምህር ሳራ ውዳሴ ስሉስ ቅዱስ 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 እግዚአብሔር ቤተ ውዳሴ ስሉስ ቅዱስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስት ድንግል ዝተወልደ መሃረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘይመውት ኣብ ዮርዳኖስ ተጠምቀ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሃረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሞት ዝተንስአ ብምስጋና ብክብሪ ናብ ሰማያት ዝዓረገ ኣብ የማነ አቦ ዝተቐመጠ ኣብ ሕያዋንን ሞታንን ክፈርድ ብክብሪ ከም ብሓድሽ ክመጽእ እዩ። ኦ ጎይታ መሃረና ምስጋና ንኣቦን ንወልድን ንመንፈስ ቅዱስን ሎምን ኩሉ ሰዓት ንዘለዓለም ዓለም ኣሜን። ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ጎይታ ኃጢአትና ሓደገልና ኦ ጎይታ በደልና ይጸብጽበልና ኦ ጎይታ አበሳና ይቀረበለልና
ኦ ጎይታ ንሕማት ዝኻብ ፀሓዮሞም እንቲ ትቅድስም ካይልካ ፈውሶም ኦ ጎይታ ነቶም ዝመቱ ኣቦታትና ኣዴታትና ኣሕዋትና ንሓትናን ከዓ ነፍሰ ማዕርፍ ኦ ካብ ሓጢኣት ንፁህ ዝኾንካ ጎይታ መሓረና ኦ ካብ ሓጢኣት ንፁህ ዝኾንካ ጎይታ ርዳእና ልማንና ከዓ ተቐበለልና ክብርን ምስጋናን ብፍፁም ማዕርግን ቅድስናን ንዓኻ ይግባእ ኣሜን ኦ ጎይታ መሓረና ኦ ጎይታ መሓረና ጎይታ ባርኸና ኦ ጎይታ ብቑዓት ግበረና بمسجانا خمزيلنا خنصلي بسمايات نبر أبونا اسم كاي كدس نقصات فقد كام تعب سمايكم دمام دريكون نعلت مقبلنا لما حبنا نحنا نزبدلنا بدلهم كم زحدقنا لهم بدلنا نسانا دقلنا كفاد احنا ننبر فتنا يتتونا من قسن حيلن كبر نزل علم نتكاي مأمين اوزت يا مريم بنا قدس جبريل ملا سلام تا سلام لك اللخو احنا غدن قليخي بسقاخون دنقليخي أدجاب يرتباوت قويتا سراوي سلام لك اللخو نسفكا أنس برختي خي فركرس قوم برخيو أملت أزعج بهير مساقي أوفس تدس بلكي حاتياتنا سريلنا نفت ودخي يسوع كريستوس منتانا محرات لمن لنا آمين آمين مع مارزنت مزقانا نقدس دنقل مريم سنة ودنا تسكت سحد الله وقت تتذكر كل جزية دنقل زخنكي ولادي تعمل خد خريستوس سلام بلكي نأنت حاتياتنا حد قلنا نفور ودخي صلوتنا على قلنا نحقنا برهان إياس كريستوس أملاخنا زولد قلنا قدس قل سلام بلكي نحاتياتنا السنة حديبهم محرنا نبقيت على من لنا وقدس دنقل مريم ولادي أملاخ نزر السب إنتي أم ولادي نبود إياس كريستوس بحرقك حاتيات بتسقونا لمن لنا وانا حق نقستي دنقل سلام بلكي وانا أماني إلا أملاخنا زولد قلنا كرع السر إنا سلامتان أربلكي ودنقل بقيتنا إياس كريستوس تأمنت أمالادي حاتياتنا من انتخاد قلنا تذكرنا أمين آمين حفتنا سنايت مأتو ጸሎተ ሃይማኖት እሺ ስማ ወልድ መንፈስ ቅዱስ አሐድ አምላክ አሜን መእተዊ ጸሎተ ሃይማኖት ኦ አድ ሐቀኛ ብርሃን ነክብረኪ ኦ ቅድስት ድንግል ወላዲት አምላክ መድሕን ዓለም ስለዝወለድክልናን መጺኡ ከዓ ነፍስናን ስለዘድሓነናን ነመስክነኪ ኦ ጎይታን ንጉስን መድሓኒ ኢየሱስ ክርስቶስ ክብሪ ንዓኻ ይኹን ንስኻ ንሐዋርያት ሞገሶም ንሰማዕታት አክሊሎም ንጻድቃን እልልትኦም ንቤተ ክርስቲያን ጽንዓት ንኃጥኣን ሕድገት ብሓደ ዝመለኮቱ ስሉስ ቅዱስ ነበስር ንሰግደሉን ነክብሮን ኦ ጎይታ መሃረና ኦ ጎይታ መሃረና ኦ ጎይታ መሃረና አሜን አሜን ሓፍትና እልልታ ጸሎተ ሃይማኖት ኩሉ ብዝሓዘ ሰማይን ምድርን ዝርአን ዘይርአን ብዝፈጠረ ብሓደ እግዚአብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህሉ ብዝኾነ ወልደ ኣብ ዋሕድ እውን ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ግና ኣብዛ ምድሪ ዘሎ ይኹን ወይ ሳብ ሰማይ ዘሎ ምንም ዝተፈጥረ የልቦን ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳን መጻሕፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ሙታን ተፈልዩ ተንስአ ብኽብሪ ናብ ሰማያት ዓረገ ኣብ የማን ኣቦኡ ተቐመጠ ከም ብሓድሽ ንህያዋንን ንምውታንን ክፈርድ ብኽብሪ ክመጽእ እዩ ንመንግስቱ እውን መወዳእታ ይብሉን ጎይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዘርበ እዩ ልዕሊ ኩሉ ናይ ሃዋርያ ጉባኤ ብዝኾነት ብሓንቲ ቅድስ ቤተ ክርስቲያን ንኣምን ንሕድገት ሓጢኣት ብሓንቲ ጥምቀት ንኣምን ትንሣኤ ምውታን ንዘለዓለም ዝመጽእ ህይወቱን ተስፋ ንገብር ኣሜን
ጎይታ ጸሎትና ሰሚዕኻ ሓጢኣትና ሓደገልና ክሪያ ላይሶን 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 ጎይታ ብቕዓት ግበረና ምስጋና ከምዚ ኢልና ክንፅሊ عليه وتسمعلنا هراي እዚኣ ናይ መወዳእታ ንባብ ናይ ክትከውን ነፃ እንድሕር ሃሊኽን ሓፍትና ፍሮወይኒ ወይ ሓፍትና መዓዛ ዕድል ክበክን ተዘይኮይኑ ናብ ካልእ ክሰግር ድምፂ ግበራለይ ነፃ ተሃሊኽን هراي دياكون I don't know مأزا قريبة يا غات تفريت حفتين هراي thank you እሺ ቅዱስ እግዚአብሔር ጎይታ ሰራዊት ሰማይን ምድርን ብክብርኻ ብልግስናኻን ሙሉኣት እየን ንኩሉ እትመለኽ እግዚአብሔር አቦ መሓረና ጎይታ ሰራዊት አምላክ ሓይልታት ምሳናኹን ምክንያቱ ኣብ ጊዜ ሽግርናን ጭንቅናን ብጀካኻ ረዳእ የብልናን አምላክ አቦና حدق نبدلنا يقرب محرة قبرنا اتي بدليتنان بزي دليتنان زقبرنا يو اتي بمفلاتن بزي مفلاتن سرحنا يو صورن كهودن زخونة حقيقتنا منتي اتي اب لعلينا زسمة قدس سمكايلكا وقويتا يقرب لنا وقويتا كم محرتك دا أنبر كم تقبارنا أيخون وقويتا بقعات كبرنا بمسكانا كم زيئنا كنتلي كغطل هب سمايتنا بربنا أنا بكا يا thank you لك ممرتك أملاكنا وعقوبك معبسانا بك فتك أملاكنا عقوبك معبسانا ጎይታ ብቕዓት ግበረና ምስጋና ከምዚ ኢልና ክንፅልብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ለማሃበና ንሕና ዝበደሉና በደሎም ከም ዝሓደግናሎም በደልና ንሕሳና ንድገልን ካብ ክፋ ድሕንና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን ኣውዝቴ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክልኹ ብሕልናኸ ደንገሊኸ ብስጋኸ ደንገሊኻ ደ እግዚኣብሔር ፀዋት ጎይታ ሰራዊት ሰላም ለክልኹ
نسخي كابان سبرختي فركر سخم برخي أملت سجاج جابير مساخي أوفست تدس بالكي حتى ناصر يلنا نفتور دخي يسوس كريستوس منتانا محرات لمن لنا أمين نين الصحات صلوات أوجيتها أبزا ما عاد زي أبكن ما خابتك باركم بقال حسابكم بقول واسطنا زحط أنا أيو صغار روحن ما بكر سبن سلزخون كا من تتقدسم زحات أنا أيو صغار روحن ما بكر سبن سلزخون كا من تتقدس مكايل كا تعرقنا نحدا قلنا وأملاك بسلام كن حدر سلامات ليتها بنا أبزانا يدك أسق زينا خاب كل شنكتنا تقبرنا كاب كل خفاتن كاب كل فتنا سلام كحلونا خا ما سلام الأكل أخلنا سجام برهرا أنت ما بكر سبزخون حد ودخا ويتنا أملاكنا مدحنا يسكر سوس اتبون مسؤون كبرن وداسين قرمان زلكا معري خمس غن وهوت منفس قدسن مسقانا يقبعك حج النزل علما أمين أوغويتا محرنا محرت كاونا بزحلنا واب نفس وكف ساعات انقزينا بسماين مدرن بخبر السجدلكا كريستوس أمون أملاخنا بعلنا ويحت عقسن بزوح محرتن بسنا السما الأكارهرهن نتوم أنا قدام يوم حاتيات نياتات ونتمحر نحات ابن السحات مليس بهوت كنبرن برموت زيت دلي من تصبي أمزلو تسخى سميات كرخبون كلهم نابدحنا تتعدم أوغويتا أبزا ساعات الزيانة بكل ساعات لما نتقبل هيوتنا كان علنا تزازات كاخن قبر مرحنا منفسنا قدس سقانا حساباتنا ننسه تمنيتنا ونسمر حمامنا فوس حاتياتنا حدقلنا كاب كل خفاء حزن صايات بردانا بهلونا ممكن عقوب بقدسان ملائكة حلونا ناوهدت امنت كان من رحمة انتي نابت زي مرمرن زي وسنن فلتات كاخن بتصح عدلنا نسخان نزل عالم بروخي خامو امين امين بقعات قبرنا بمسقانا خمزي لنا نصلي بسماعات نبر ربنا سمكا يقدس من قصات مصاب فقد كان تاب سمايكم دمام دريكون علت مقبنا على مهبنا نحنا نزودلنا بدلهم كم زحدقنا لهم بدلنا نأسانا دقلنا كوكفاد احنا نامبر فتنا يتتونا من قصن حيلن كبر نزل على منات كايما امين اوزتي مريم بني قدس جبريل ملا سلام تا سلام لك له حلنا خدن قليخي بسقاخون دنقليخي أدي جابير تباوت قويتا سراوي سلام لك له مسخي كبان السبرقتي خي فركر سوم برخي أمل تسقى جابير مساخي وفسيت دس بالكي حتى يتناصر يلنا نفتو الدخي يسوس كريستوس منتانا محرات لمن لنا أمين كبرن مسكانا أملاخي خون جابير يقبل له آمين ስለዝነበረና ናይ ጸሎት ጊዜ ንኣምላኽና ክብርን ምስጋናን ይኹኖ ካብዚ ብምቕጻል ኣውና መምህር ተኽሉ ክሳብ ዝዳሎ እተን ንባባት ካብ ጉባኤ ከነንብበን ኢና ንሎሚ ከም ፍቓድ ኣምላኽ ንሪኦ ቀዳመይቲ መልእክቲ ጳውሎስ ናብ ሰብ ጢሞቴዎስ ምዕራፍ 4 ኢና ክንርኢ እተን ንባብ ኣብ ክልተ ከፊልና ክንሪአን ኢና እታ ቀዳመይቲ ካብ ፍቕዲ 1 ክሳብ ፍቕዲ 10 እታ ካልአይቲ ድማ ካብ ፍቕዲ 11 ክሳብ ፍቕዲ 16 ክንርኢ ኢና ማማ ትረሓስ ወልዱ እንኳዕ ብሰላም ኣተኺ ቀዳመይቲ መልእክቲ ጳውሎስ ናብ ሰብ ጢሞቴዎስ ምዕራፍ 1 ካብ 1 ክሳብ 10 ከተንብብልና ነፃ እንተሃሊኺ ኣይትጠመኒ ሕጂ ዲያቆን ይሕወይ ወደይ እሺ ተሓራይ ክዳሃየካ ማረይ ኦኬ ሓረይ ዲያቆን ኣነ ከንብብ እሺ ካብ 1 ክሳብ 10 sorry በቲ ዳሕራይ ዘመናት ገና ገሊኦም እምነቶም ክሒዶም ንመናፍስቲ ትሕተት ንምህሮ ኣጋንንቲ ከም ዝሰዓቡ እቲ መንፈስ ብግህድ ይብል ኣሎ ብግብዝና እቶም ሕልንኦም ከም ብዓለም እተዓለሙ ሓሶት ዝዛረቡ ሰባት መብስቦ እናኸልከሉ እቶም ኣመንትን ሓቂ ዝፈልጡ ብምስጋና ክቕበልዎ ኢሉ ኣምላኽ ዝፈጠሮም ብልዕውን ሰብ ክሓርሞ ይእዝዝዎ ኣለዉ
እቲ ፍጥረት ኣምላኽ ብዘሎ ጽቡቕ እዩ እሞ ብምስጋና እንተተቐበልካዮ በቲ ቃል ኣምላኽካን ጸሎትን ዝቕደስ ስለ ዝኾነ ገለ እኳ ዝድርበ የብሉን። ስጋዕ ክንደይ ሓንብብ ዲያቆን? ስጋዕ 10 هو ኣርባዕ ነቶም ኣሕዋት እዚ እንተ ኣርኤኻዮም ቃል እምነት እቲ ተኣሚንካ ዝሰዓብካዮ ጽቡቕ ምህሮ እንተመገበ ሕያዋይ ኣገልጋልስ ኢየሱስ ክርስቶስ ክትከውን ኢኻ። ግናኸ ነገር ቅትለትን ምዕላል ኣስታትን ካባኻ ኣርሕቆ። ንርእስኻ ግና ኣምልኾ ኣልምዳ። እቲ ስጋዊ ምልምማድ ንቁሩብ ነገር እዩ ዝጠቅም፣ ኣምልኾ ግና ንኩሉ ይጠቅም። ነዛ ሕጂ ዘላ ህይወት እዚኣን ነታ እትመጽእ ከዓ ተስፋ ኣለዋ። እዚ ቃል እሙን እዩ፣ መቐባሉ እውን ብኩሉ ግቡእ እዩ። በቲ ንኩሉ ሰብ ምናዳ ንኣመንቲ ዘድሕን ህያው ኣምላኽ ተስፋ ስለ ዝገበርና ኢና መጨረሻ ጠፊያ مساعدة حجي ኣምላኽ ተስፋ ስለ ዝገበርና ኢና እንዓይን እንጥዕር ዘለና። ኣሜን። أيوة تسمع لنا ኣሜን። ماما مأذن 11 كساب 16 كساب تسامي زلها تنببلنا الراي كساب 11 الراي كبرنا تامول ملاخي እሺ እዚ እዝንን ኣእዛንን መሃርን ነቶም ኣመንቲ ብቓል በካይዳ ብፍቕሪ ብእምነት ብንጽህናውን ኣርአያ ኮኖም እምበኣር ነታ ንእስነትካ ሓደ እኳ ኣይንዓቃ። ኣነ ክሳዕ ዝመጽእ ናብ ምንባብን ምምሃርን ኣቕልብ። ነቲ ብትንቢት ብምንባር ኢድ ሽማግሌታትን እተዋህበካ ኣባኻ ዘሎ ውህበት ጸጋ ዕሽሽ ኣይትበሎ። እዚ ኣጸቢቕካ ሕሰብ እናወሰኽካ ክትከይድ ከም ዘለካ ኣብ ኩሉ ምእንቲ ክገለጽሲ ነዚ ነገር እዚ ብምሉእ ርእስኻ ወፊ። 26 دي ዲያቆነይ 16 وسام موداتها እሺ ንርእስኻን ንትምህርትኻን ተጠንቀቕ። በዚ ነገር እዚ ጽናዕ። እዚ እንተገበርካ ንርእስኻን ነቶም ቁርባ ዘለይ ዲያቆን ሓዊ እዚ እንተገበርካ ንርእስኻን ነቶም ዝሰምዑኻን ከተድሕን ኢኻ ኢላ ትውድእ። ኦኬ እሺ ሕራይ ስለዝተቀበለህኒ ኦኬ ሞ ቃል ህይወት እስማዓልና አሜን። ቃል ህይወት እስማዓልና አሜን። ኣራይ ከም ፈቃድ ኣምላኽ ናብቲ ዕለታዊ ትምህርቲ ከነብል ኢና። ሓውና መምህር ተኽሉ ካሕልፈኩም። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አቦታተይ ካህናት ካብ ሓጢአተይ ፍትሑኒ ተኻፈልቲ ናይ ዝጉባኤ ኸ ኣብ ጸሎትኩም ዘክሩኒ ቀኒለይ ዲያቆን ሓወይ ሎማዓንቲ ከም ፍቃድ እግዚኣብሔር መልእኽቲ ሐዋርያ ጳውሎስ ቀዳማይ መልእኽቲ ማለት እዩ ናብ ጢሞቴዎስ ምዕራፍ 4 ክንርኢና ከም ፍቃድ እግዚኣብሔር ዝሓለፈ ምዕራፍ 3 ጌርና ነርና። እቲ መእተዊ ከምዚ ይብል ማለት እዩ ቀንዲ ዕላማ ኤጲስቆጶስ ንእምነት በዚ ዝስዕብ ምሕላው እዩ ኢሉ ይጅመር። ሓቀኛ እምነት ምስባኽ ነቶም ኣመንቲ ኣብ እምነቶም ምርግጋፅ ወይ ከዓ ፀኒዖም ክፀንዑ ከም ዘለዎም ነቲ ሓቀኛ እምነት ምጥባቕ
ክከላኸለሉ ከም ዘለዎ ሐዋርያ ጳውሎስ ኣብዛ ምዕራፍ 4 እዚኣ ነቲ ወዲ መዝሙሩ ረዲእ ወይ ከዓ ሓጋዚ ኢሉ ኮነ ጢሞቴዎስ ንእምነት ብኸመይ ክሕልዎ ከም ዘለዎ መምርሒ ሂብዎ ኣሎ። እቲ መምርሒ ብዛዕባ ዝመፅእ ክሕተት ዝገልፅ ትንቢት ሐዋርያ ጢሞቴዎስ ዝነበሮ ግዴታ ናብኡ ዝመርሕ ሓፈሻዊ መምርሒታት ይህቦ ማለት እዩ። ኣብቲ መጀመርታ ሕጂ እንታይ ኢሉ ድጅመር ብዛዕባ እቲ ትምኒታት ክነግረና ከሎ ማለት እዩ። ቀዳመይቲ ጠቕሲ ደላ በቲ ዳሕረዋይ ዘመናት ግና ገሊኦም እምነቶም ክሒዶም ንመናፍስቲ ስሕተት ንምህሮ ኣጋንንትን ከም ዝስዕቡ እቲ መንፈስ ብግቡእ ይብል ኣሎ። ሕጂ መወከሲ ናይቲ መንፈስ ዝበሎ ማለት እዩ ከምዚ ይብል ኣብ ዳንኤል ምዕራፍ 7:25 ከምዚ ይብለና ኣብቲ ልዑል ከዓ ናይ ትዕቢት ቃል ዝዛረብ ነቶም ናይ ልዑል ቅዱሳን ድማ ከጽንቶም ዘመናትን ሕግታትን ክልውጥ ከዓ ክሕልን እዩ። ንሳቶም እውን ክሳብ ዘመንን ዘመናትን ፈረቓ ዘመንን ኣብ ኢዱ ክወሃቡ እዮም። ከምኡ እውን ኣብ ዳንኤል 8:13 ኣብቲ መወዳእታ መንግስቶም ከዓ እቶም ኣበሰኛታት መስፈሮም ምስ መልአ ሓደ ጨካን ዝገፁ ተንኮል ዘስተውዕልን ንጉስ ክትንስእ እዩ። እዚ ናይቲ መግለፂ ናታቶም ማለት እዩ። ኣብ ዳንኤል 11:3 ከዓ እንታይ ይብለና መራኽብ ካብ ክቲም ክመፆ እየን እሞ ክሸብርን ክምለስን እዩ። ኣብ ልዕሊ እታ ቅድስቲ ኺዳን ክኹሪ ክገብር እውን እዩ። ክምለስ ነቶም ነታ ቅድስቲ ኺዳን ዝሓድግዋ ድማ ክሰምዖም እዩ። ካብ ማቴዎስ ዘላ ናይ መጨረሻ ከዓ ከምዚ ይብለና ማለት እዩ። ብዙሓት ነቢያት ሓሶት ክትንስኡ ንብዙሓት እውን ከስሕቱ እዮም ይብለና ኣሎ። ሕጂ ኣብቲ መናፍስቲ ስሕተት እንደሎን መንፈስ ሓቂ ደሎን ኢና ክንርኢ ማለት እዩ። the deceiving spirit ወይ ከዓ the spirit of the truth ሕጂ ናይቲ ሸይጣን ማለት ዝኾነ ወይ ከዓ ናይቲ ጋኔን ንብሎ እታ ምስጢሩ ኩሉ ግዜ ሓንቲ እያ። ምትላል ተደይ ኮይኑ ካሊእ የብሉን። ተንገብረን ከዓኒ የታልለካ ይፍትነካ ድሓር ከዓ ተመሊሱ ይኸሰካ ማለት እዩ። ኣንጻር ሓቂ ኣንጻር ክርስቶስ ዝኾነ ዝምህር ማለት እዩ። ዝኾነ ይኹን ትምህርቲ ካብ ኣጋነንቲ እዩ። ዝኾነ ይኹን ትምህርቲ ኣንጻር ክርስቶስ ተደኣ ኮይኑ ካብ ኣጋነንቲ እምበር ካብ ካልእ ኣይኮነን፣ ካብ መንፈስ ሓቂ ኣይኮነን ማለት እዩ። ናይ ሓቂ ምምራሕ እቲ መንፈስ ሓቂ ተባሂሉ እውን ዝፅዋዕ መንፈስ ቅዱስ ንኣመንቲ ናብ ኩሉ ሓቂ ይመርሖም። ከምቲ ኣብ ዮሃንስ ምዕራፍ 16:13 ተጠቂሱ ዘሎ እቲ መንፈስ ሓቂ ምስ መፀ ግና ንሱ ንዝሰምዖ ዘበለ እዩ ዝዛረብ እምበር ካብ ርእሱ ኣይዛረብን እዩ እሞ ንሱ ነቲ ዝመፅእ ከፍልጠኩም ናብ ኩሉ ሓቂ እውን ክመርሓኩም እዩ ይብል። ጥቕሲ 2 ከዓ ከምዚ ይብለና ብግብዝና እቶም ሕልንኦም ከም ብመዓለም እተዓለመ ሓሶት ዝዛረቡ ሰባት ግብዝና ኪዳን ኣባጊዕ መሳርሒ መማህራን ሓሶት እዮም። እዚኣቶም እዚ ብምዕላም ዝብሎ ደሎ ሴንት ኣምብሮሲዮስ እንታይ እዩ ዝብል ሕልንኦም ብሓሶት ስለ እተበላሸወ ኣብ ሕልንኦም ከም ዕላመት ወይ ከዓ ከም ስታምፕ ማርክ ዝተገበረሎም ማለት እዩ ቆርበት ምልክስ ይገብሩ እዮም። ናይዚ ኣብቲ ባህልቲ ወይ ከዓ ኣብቲ ግዜቲ ዝነበረ ንዓመፅቲ ዝኾኑ ወይ ንሰረቕቲ ዝኾኑ ምልክት ይግበረሎም ነይሩ። ምክንያቱ ኩሉ ሰብ ክፈልጦም ይግብኦ እዩ ተባሂሉ። እዚ ምስሊ እዚ ካብ ገበኛታት ዝተወስደ ዘመልክት እዩ። ሕጂ ነዚኣቶም መዓለምታ እንተደኣ ተገይርዎም ነቶም ሰረቕትን ገበነኛታት ዝነበሩ ነዚኦም ሓሰውቲ ከዓ ሓሶት ዝምህሩ ልክ ኣብ ሕልንኦም ከምኡሎ ማለት እዩ። ኣብቲ እዋኖም ንሰረቕቲ ወይ ንገበነኛታት ምልክት ይግበሮም ነይሩ ይብል። እዚኦም ከዓ ሕልንኦም ብሓሶት ስለ እተበላሸወ ምልክት ግብዝንኦም ኣብ ሕልንኦም ኣሎ ማለት እዩ። መውስቦ ምክልካል ከምዚ እውን ኢሎም ምምህር ነይሩ። ብስነ ምግባራዊ መዳይ ፍፁማት መንፈሳውያን መሲሎም መታን ክረኣዩ ዝገብርዎ ውዲት እዩ። ንሕና ግን ኣብቲ ቅዳሴና ክማ እንታይ ኢና ንብል መብስቦ ብሓቂ
እንታይ ንሕናስ ወብስቦ ንጹህ ከም ዝኾነ ምውላድ እውን ርክሰት ዘይብሉ ከም ዝኾነ ንምህር እግዚኣብሔር ንኣዳምን ንሄዋንን ህዝቢ ክብሕስሑ ኢሉ ፈጢርዎም እዩ እምበር ኣብዛ ስጋን ምስ ስጋ ዘይትመውትን ዘይትብስብስን ነፍሲ ከም ዘላትና ነስተውዕል እዩ ዝብለና እቲ ቅዳሴ ማለት እዩ። ኣብቲ ቅዳሴ ተፃሒፉ ዘሎ ስለዚ እዚ ዝብሎ ዘለዉ ናይ ሓሶት ተደይ ኮይኑስ ናይ ሓቂ ኣይኮነን ማለት እዩ። ካብ ዝተወሰኑ ምግብታት ምውጋድ እዚ ከዓ ከምኡ ኢሎም የዘውትሩ ምክንያቱ ኣብቲ ባህሎም ናይ ኣይሁድ ዝነበረ ንፁህ መግብን ወይ ከዓ ርኩስ መግብን ዝብልዎ ነይሩ። ኣብ ሓድሽ ግናን ግን ከምኡ ድበሃል የለን እዩ ዝብል ማለት እዩ። ናይ ሓሶት መናፍሳውነት ምስ ፆምን ርእስኻ ምግታእን ተተሓሕዝዎ ወይ ከዓ ከተሓሕዝዎ ይፍትኑ። ንሕና ግን ኦርቶዶክስ ማለት እዩ ስጋ ብምብላዕና ሓጢኣት እዩ እንዳበልና ወይ ከዓ ንኹም ኢልና ኣይንወስንን ኢና። ስጋ ምብላዕ ሓጢኣት እዩ እንዳበሉ ይሰብኩ። ንሕና ግን ከምኡ ኣይንብልን ኢና። ክንፀውም ከለና እንታይ ኢና ንብል ነቲ ስጋን ነቲ ከምኡ ዓይነት ዝኾነ ንፀባን ይኹን ሕሩም ወይ ከዓ ውግዝ ኢልና ኣይኮንናን ንፀሙ። ንስጋና ቀፂዕና ንመንፈስና መታን ከነዕቢ ኢልና ኢና ንፀውም። ሕጂ ንሕና ሕሩም ኢልና ኣይኮንናን ነቲ ስጋ ንፀሙ ማለት እዩ። እዚኣ ከዓ ኣብታ ፍቅዲ 3 ዘላ ማለት እዩ። መውስቦ እናኸልከሉ እቶም ኣመንቲ ሓቂ ዝፈልጡን ብምስጋና ክቕበልዎ ኢሉ ኣምላኽ ዝፈጠሮ ብልዕሊኡ እውን ሰብ ክሓርሞ ይእዝዙ ኣለዉ። ብልዒ እውን ሰብ ክሓርሞ ይእዝዙ ኣለዉ። እዚ ከዓ ጌጋ ምዃኑ እዩ ዝነግረና ዘሎ ማለት እዩ። ናይ 3 መቐፅልታይ ማለት እዩ ፅኑዕ ሕልና። ሕጂ 3 ሕልና ኢልና ነርና ቅድሚ ሕጂ እውን ኣብ ምዕራፍ 1 ናብ ምዕራፍ 2 ገሊፅና ነርና 3 ሕልና ፅኑዕ ሕልና ኣሎ፣ ፎኪስ ሕልና ኣሎ፣ ቅዱስ ወይ ከዓ ቁኑዕ ዝኾነ ሕልና ከዓ ኣሎ። እቲ ፅኑዕ ሕልና ዝብል ካብ ሕጊ ኣምላኽ ንላዕሊ ፅኑዓት ኮይኖም ክረኽቡ ዝደልዮም ወይ ከዓ ክርከቡ ዝደልዮም ከምዚ ክንብሎ ፀናሕና መውስቦ የለን ኣምላኽ ከምኡ ይበለን ሓንቲ መውስቦ ኢሉ ፎኪስ ሕልና ከዓ ነቲ ሕጊ ኣምላኽ ኣፍኪሶም ዝርእይዎ ማለት እዩ። ሕጂ ሰብ ከም ድላይ ክገብር ኣለዎ ኢሎም ከዓኒ ናይ ግብረ ሰዶም እንተደኣ ርኢናሲ ንዕኡ ከዓ ሸለል ብልዎ ማለት እዩ። እዚ ከዓ ፎኪስ ሕልና ከም ንኣብነት እየ ዝበኩም ዘለኹ። ቅዱስ ወይ ከዓ ቁኑዕ ሕልና ግን ነቲ ሕጊ ኣምላኽ ብቕንዕና ዝስዕቦን ዝእዘዞን ማለት እዩ። ናይ ሓሶት መንፈሳውነት ምስ ፆምን ርእስኻ ምግታእን ኩሎም ኣብዚ ዓለም ወይ ከዓ ኣብ ኣምላኽ ዝፈጥሮ መግቢ ዝካፈሉ እኳ እንተኾኑ እቶም ኣመንቲ ጥራይ እዮም ካብቲ መግቢ ብምስጋና ብምክፋል ነቲ ኣምላኽ ዝፈጥሮ መደብ ዝፍፅሙ። Only those who believe in God give thanks to him when they eat. እቶም ኣብ ኣምላኽ ዝኣምኑ ጥራይ እዮም ክበልዑ ከለዉ ዘመስግንዎ። እሱ ከዓ ኩሉ ግዜ ክንበልዕ ከለና ብፀሎት ጀሚርና ንሕበል ኢና ንምንታይ እዩ ንነብስን ስጋ ንኾነና ማለት እዩ። እንተደይ ኮይኑ ግን ነቶም ዝበልዕዎ ስኢሎም ዋላ ሓንቲ ንነፍሲ ጥራሕ ክኾኖም ዝኽእል ወይ ንስጋ ጥራሕ ክኾኖም ዝኽእል ማለት እዩ። ገሊኦም ምስኣቶም ይካፈሉ ወይ ምስኣቶም ኣይካፈሉን ብዘየገድስ ብምስጋና ኣይገብርዎን እዮም። እዚ ከዓ ኩሉ ንገብሮ ንሕና ንክብሪ ኣምላኽ ኢና ንገብሮ ማለት እዩ። እቶም ኣመንቲ እቶም ንሓቂ ዝፈልጡን ኣብኡ ዝእዘዙን ደኣ እምበር እቶም ንህዝቢ ከታልሉ ኢሎም ንኣምላኽ ዝፈርሁ ኣይኮኑን። ስነ ምግባር መንፈሳውነት ሞራሊቲ ቨርስስ ስፒሪቹዋሊቲ ማለት እዩ። እዚ ክንብል ከለና ግን መንፈሳውነትን ስነ ምግባርን ኣፀቢቆ እተኣሳሰረ እዩ። ናይ ሓቂ ስነ ምግባራዊ ጠባይ ካብቲ ብፀጋ ኣምላኽ እተቀየረ ልቢ ስለ ዝወፅእ ብዘይ መንፈሳውነት ናይ ሓቂ ስነ ምግባር ክህሉ ኣይክእልን እዩ። ክልቲኡ ብሓንሳእ ይድኸኝ። ብተመሳሳሊ ግን መንፈሳዊ ህይወት ኣብ ስነ ምግባራዊ ስርዓት እተመስረተ እዩ። ከመይሲ ሓቅነቱ እተረጋገፀ መንፈሳዊ ዕቤት ንሓደ ሰብ ምስ ትእዛዛት ኣምላኽ ተሰማሚዑ ብስነ ምግባር ክመላለስ ይመርሖ። ምክንያቱ ክልቲኡ እንተ ተዋሂዱ ንዓኻ ናይ ስጋን ናይ ነብስን ጥቕሚ ኣለዎ ማለት እዩ። እቲ ካብ ኣምላኽ ዝኾነ ውህበት ክነዓቕ የብሉን። እቲ ካብ ኣምላኽ ዝኾነ ውህበት ክነዓቕ የብሉ። ምክንያቱ ውህበት ናይ ኩላትና ነንበይኒ እዩ ነንበይኒ እዩ። ሕጂ ምግቢ ብርእሱ ንፁህ እኳ እንተኾነ ብዘይ ምስጉን ኣእምሮ ስለ ዘቕበልዎ ዝቕበልዎ ንፁህ ኣይኮነን። ነቶም ንፁህ ኣይኮነን ኢሎም ዝሕዝዎ ንፁህ ንዕኦም ኣይኮነን። ነቶም ንፁህ ኢሎም ዝሕዝዎ ግን ንፁህ ማለት እዩ። ኣብዚኣ ፍቅቲ 6 ዘላ እታ ነታ መዓልቲ ዝጥንቀቐላ ንጎይታ ኢሉ ይገብሮ።
ነታ መዓልቲ ዝጥንቀቐላ ንጎይታ ኢሉ ይገብሮ እቲ ዝበልዕ ድማ ንኣምላኽ የመስግኖ እዩ እሞ ንጎይታ ኢሉ እዩ ዝበልዕ እቲ ዘይበልዕ እውን ንጎይታ ኢሉ እዩ ዘይበልዕ ንኣምላኽ ከዓ የመስግኖ ምክንያቱ ፆም ክኸውን ከሎ ንምንታይ ኢልና ኢና ንፀውም ንኣምላኽ ኢልና ኢና ንፀውም ወይ ከዓ ንዓና ፆምን እንዳገበርና ኢና ዳኣ እምበር ስቂልካ ፆም ኮንካ ንሉዝ ወይት ክትገብር ንገለልና ኮና ንገብር ማለት እዩ ሕጂ መወከሲ ናይ እዚኣ ከዓኒ ኣብ ቲቶ ፍቅዲ ሓደ ምዕራፍ 1 ፍቅዲ 15 እንታይ ይብለና ነቶም ንፁሃት ብዘሎ ኩሉ ንፁህ እዩ ነቶም ርኩሳት ዘይኣምኑን ግና እቲ ኣእምሮኦም ሕልንኦም ርኩስ እዩ እምበር ኮቶ ንፁህ የብሎምን ወይ ከዓ ንፅሓት የብሎምን ማለት እዩ ብቃል ኣምላኽ ተቀዲሶም እዮም ኣብ ዘፍጥረት ምዕራፍ 1 ፍቅዲ 29 ዝህበና ኣምላኽ ድማ እንሆ ኣብ ልዕሊ ኩሉ ምድሪ ዘርኢ ዘሎ ኩሉ ኣሕምልትን ዝዝራእ ዘርኢ ዘለዎ ፍርኦም ናይ ኩሉ ኣእዋምን ሂበኩም ኣለኹም እሞ ምግቢ ይኹነኩም ሕጂ ኩሉ ኣምላኽ ዝፈጠሮ እንታይ ማለት እዩ ንፁህ እዩ ከምቲ እግዚኣብሔር ኣንፂሁን ቀዲሱን ዝሃበና ከምኡ ከዓ ንሕና ነቲ ዝሃበና ኣብ እንጥቀመሉ እዋን ብፀሎትን ብምስጋናን ብቃል ኣምላኽን ጌርና ክንቅድሶ ወይ ክንፈልዮ ይግባአና ክንፈልዮ ክንብል ከለና ሲ ካብቲ ካልእ ነገራት ፍልይ ዝኾነ ይኸውን ማለት እዩ ካብቲ ኣብ ትሕቲ ባርነት ከንቱነትን ብልሽውናን ዘሎ ፍጥረት ክትፍለ ቅዱስ ኩን ኣብ ሮሜ 12:1 ክልተ ከኣብለና እቲ ሰናይን ባህ ዘብልን ሙሉእን ፍቃድ ኣምላኽ እንታይ ምዃኑ ምእንቲ ክትምርምሩስ ብምሕዳስ ሓሳብኩም ተለወጡ እምበር ነዚ ዓለም እዚኣ ኣይትምሰልዋ ምክንያቱ ካልእ ነገራት እንዳምሃሩ ስለ ዝኸዱ ኣለዉ ንሕና ግን በቲ ናይ ቀደም በቲ ናይ ኣቦታትና ዝመሃሩና ካብኡ ክንርሕቕ የብልናን ማለት እዩ ነቶም ኣሕዋት እዚ እንተ ኣርኣኻዮ ንጢሞቴዎስ እዩ ዝመክሮ ዘሎ ማለት እዩ እንተ ኣርኣኻዮም ቃል እምነት እቲ ተኣሚንካ ዝሰዓብካዮ ፅቡቕ ምህሮን እተመገበ ህያው ኣገልጋሊ ኢየሱስ ክርስቶስ ክትከውን ኢኻ እቲ ዝተዋሃበካ ንዓኻ ስልጣን እቲ ዝተዋሃበካ ውህበት ማለት እዩ እቲ ንዓኻ ኢሉ ንኣገልግሎት ዝተዋሃብካ ብኡ እንተ ደኣ ኸይድካ እዚ ንዓኻ ፅቡቕ እዩ ማለት እዩ እቲ ሕያዋይ ኣገልጋሊ ኢየሱስ ክርስቶስ ከምዚ ይመስል ብቃላት እምነት ይምግብ ነቲ ፅቡቕ መሰረተ እምነት መግለፂታት ወይ ከዓ ነቲ እምነት ኣብ ግብሪ ምውዓል ተጠንቂቑ ይስዕቦ ንኣሕዋት ብሓቂ ይምህሮም ጢሞቴዎስ ኣብነት ናይዚ ሕያዋይ ኣገልጋሊ ኢየሱስ ክርስቶስ እዩ ምክንያቱ ነዚ ኩሉ ነገር ስለ ዝገብር ማለት እዩ ኣብ ፍቅዲ 7 እንታይ እያ ትብለና ግናኸ ንነገር ቅለትን ንዕላል ኣንስትን ካባኻ ኣርሕቕ ንርእስኻ ግና ኣምልኾ ኣልምዳ እቲ ሕያዋይ ኣገልጋሊ ከምዚ ይገብር ወይ ከዓ ከምዚ ይብል ማለት እዩ ንናይ ሓሶት ትምህርቲ ይነፅጎም ብግብርን ብተግባርን ብትምህርትን ማለት እዩ ብፍርሃት ኣምላኽ ይመላለስ ሕጂ ርኩሳት መን እዮም ቶም ርኩሳት ካብ ፍርሃት ኣምላኽ ስለ ዝረሓቑ ርኩስ መንፈስ ይሓድሮም ሕጂ እሳቶም ከዓ ርኩሳት ይኾኑ ማለት እዩ ፅውፅዋይ ዕላል ኣረጎቲ ኣንስቲ የዘውትሩ ርእስኻ ምግላፅ ማለት ብፍርሃት እግዚኣብሔር ምንባር ማለት እዩ ሕጂ ካብቲ ነገራት ኩሉ ዝተፈለኻ ትኸውን ኩሉ ግዜ ዝተፈለኻ ክበሃል ከሎ ቅድስና ነቲ ሕማቕ ነገር ገዲፍካ ናብቲ ቅድስና ትስዕብ ማለት እዩ ፍቅዲ 8 እቲ ስጋዊ ምልማድ ንቁሩብ ነገር እዩ ዝጠቅም ኣምልኾ ግና ንኩሉ ይጠቅም ነዛ ሕጂ ዘላ ህይወት እዚኣ ነታ እትመፅእ ከዓ ተስፋ ኣለዎ ዋላ ኣብ ፀሎት ከማን ኣቦታትና ኩሉ ግዜ ይብልዎ እዮም ገዳማዊ ተግሳፅ ብምሃብ ነቲ ውሽጣዊ ሰብነት እተወሰነ መክሰብ ኣለዎ እቲ ናይ ደገ እንተደኣ ኮይኑ ማለት እዩ እንተኾነ ግን ብፍርሃት እግዚኣብሔር ምንባር ንኩሉ ይጠቅም እዩ ስለምንታይ ምክንያቱ ነዚ ሕጂ ዘላ ህይወትን ነታ እትመፅእ ዘላ ከዓ ማለት እዩ ባቕሽ ወለት ንስኣ ፀሎት ክገብሩ ከለዉ እንታይ እዮም ድብሉ ንዓኻ ዝኾኑ ውላድ ሃበና ንዓኻ ዘይኮኑ ኣይትሃበና ምክንያቱ ንዓኻ እንተደይኮይኖም ንዓና እውን ኣይኮኑን እዮም ሕጂ እቲ ነገር ንሕና ንገብሩ ከዓኒ ንኣምላኽ ዘሐጉስ እንተደኣ ኮይኑ ንስጋና ዘሐጉስ ክኸውን ይኽእል እዩ
እዩ ከዓ ኣብዚ ግዜ እዚ ማለት እዩ ዋላ ቆመስ ከዓ ከምታ ፀሎቶም ዝገብሩ ኣሎ እንታይ ይብሉ ንዝጠፍኡ ደቅና ቅድም ናብ ሕቑፈኻ ምክንያቱ ሕቑፍ ኣምላኽ ተኸይዶም ፅቡቅ እዩ ማለት እዩ ድሕሪኡ ከዓ ናብ ሕቆ ወለዶም ሃበልና ይብሉ ሕጂ ኩሉ ግዜ እቲ ንገብሮ ቅድም ቀዳምነት ንኣምላኽ እንተ ደኣ ጌርናዮ ኩሉ ግዜ ንዓና መክሰብ ኣለዎ ማለት እዩ እዚኣ ከዓ እንተኾነ ግን ብፍርሃት እግዚኣብሔር ምንባር ንኩሉ ይጠቅም እዩ ምክንያቱ ኣምልኾ ግና ንኩሉ ይጠቅም ነዛ ሕጂ ዘላትና ሂወትን ነታ እትመፅእ ከዓ ተስፋ ኣለዎ ኣብዚ እዋን እዚ ናይ ሓቂ ሓጎስን ስራሕን ብምርካብ ናይ ሂወት መብፅዓ ኣለዎ ብድሕሪኡ ከዓ በረኸትን ዘለኣለም ሂወትን ኣለዎ ንኩሉ ግዜ ይጠቅመና ማለት እዩ እቲ ሰናይ ነገር ንገብሮ ናይ ኣምላኽ ተደኣ ኮይኑ ንኩሉ ንዓና ደይኮነሲ ዋላ ነቶም ዝርአና እውን ካብቲ ናትና ተማሂሮም ይጥቀሙ እዮም ማለት እዩ እታ ፍቅዲ 8 እቲ ስጋዊ ምልማድ ንቁሩብ ነገር እዩ ዝጠቅም ኣምልኾ ግና ንኩሉ ይጠቅም ከምታ ክንብላ ፀንሕና ማለት እዩ እዚ እሙን ኣባሃህላ እዚ ነቲ ምስ ፍርሃት ኣምላኽ እተተሓሓዘ መብፅዓ ዘረጋግፅ እዩ ሰዓብቲ ኣምላኽ ብጌጋ ምእንቲ ከይትርጉምዎ ነዚ ነገር እዚ ማለት እዩ ዓለማዊ ብልፅግና ክረክቡን ካብ ባህርያዊ እከይ ናፃ ክኾኑ እዮም ማለት ኣይኮነን ማለት እንታይ ኣብነት ተረኣሪናስ እቶም ኩላቶም ብፃት ኣቦታትናስ ብመስዋዕትነትን ብፀገምን ከም ዝሓለፉ ንዝክር ኢና ግን ኣብ ሂወቶም እንታይ ነይሮም ቅሳነት ነይሮም ሰላም ነይሮም ማለት እዩ ማለት ኩሉ ግዜ ነቲ ነገር እቲ ጌርካዮ ስዕብካዮ ማለት ኩሉ ግዜ ኣብዚ ዘለናዮ ፅቡቅ ሂወት ክህልወካ ማለት ኣይኮነን ትሓምም ትኽእል ክትሳቀ ትኽእል ክትጎህ ትኽእል እዚ ግን ንክብሪ ኣምላኽ ስለ ደይኽበርካ ማለት ኣይኮነን ዳንኤል ኣብ 3:16 ናይ ስራድዕን ሚሳቅን ዓብድ ነጎድን ንርኢ ኢና ንሳቶም እንታይ እዮም ዝብሉ ነይሮም ንክብሪ ኣምላኽ ተደይ ኮይኑስ ንካልእ ኣይንገብርን ኢና ሕጂ እቲ ንጉስ እንታይ ኢልዎም ንዓኣቶም ኣብ ሓዊ ክእትዎም ወሲኑ ማለት እዩ እቲ እነምልኾ ኣምላኽ ካብቲ ጎርሓዊ ከናግፈና ይኽእል ይብልዎ ካብ ኢድካ እውን ከናግፈና ይኽእል እዩ ኦ ንጉስ ንሱ ከናግፈና እንተ ዘይፈተወ ንሕናስ ንኣማልኽትካ ከምዘይ ነምልኾም ነቲ ዝቆምካዮ ምስሊ ወርቂ እውን ከምነይ ንሰግደሉ ፍለጥ ብልዎ ኣለዉ ሕጂ ፀኒዖም ዋላ ንሙት ዳ እምበር ካብቲ ሓቅስ ኣይነልግስን ማለት እዩ ስለዚ እታ ፍቅዲ 8 ብጌጋ ከይንወድኦ ምክንያቱ ኩሉ ግዜ ተስዒብናስ ኩሉ ሰናይ ክረክበና ኣብዚ ምድሪ ማለት ኣይኮነን ኣብ መጨረሻ ግን ናይ ብሓቂ ዕዳና ከም ንኽፈል ማለት እዩ ወይ ከዓኒ በቲ ተግባርና ሰናይ ነገር ክንረክብ ከም ንኽእል ማለት እዩ ኣይ ሆፕ ክሊር ኮይና ትኸውን ፍቅዲ 10 በቲ ንኩሉ ሰብ ምናዳን ኣመንቲ ዘድሕን ህያው ኣምላኽ ተስፋ ስለ ዝገበርና ኢና እንዓይን እንፅዕርን ዘለና ኣብ ህያው ኣምላኽ ስለ እንውከል ነዚ ተቐቢልና ኢና ኣብ መንጎ መስጎግትን ፀበባን ሰላምን ኣምላኽና ኣሎና ወይ ከዓ ኣምላኽ ኣሎ መድሓኒ ኩሉ ሰብ ስለ ዝኾነ ጎይታናን መድሓኒናን ኢየሱስ ክርስቶስ ምእንቲ ኩሉ ሰብ ኢሉ እዩ ሞይቱ ብፍላይ ከዓ ነቶም ብሂወት ድሕነት ኣምላኽ ዝተቐበልዎን ዝኣምንዎን ድሕነት ይረኽቡ ያዕቆብ 2 ምዕራፍ 2 ፍቅዲ 26 ከዓ እንታይ ይብለና እምበኣርክስ ስጋ ብዘይ መንፈስ ምውት ከም ዝኾነት ከምኡውን እምነት ብዘይ ግብሪ ምውት ከም ዝኾነት ግን እቲ ንገብሮ ኩሉ ንሕና ምስቲ ተግባር እምነት ጥራሕ ዘይኮነ ተግባርና ከዓ ክሕወሶ ከም ዘለዎ ማለት እዩ እሶም ዝጠፍኡ ብጉድለቶም እዮም ዝጠፍኡ ብምርጮም እዮም ከማን ክንብል ንኽእል ኢና ብምርጮም እዮም ዝጠፍኡ ክትሰብኽ ከለኻ ይብሉ እቲ ሓቂ ሃይማኖት ንክልቲአን ዓለም መክሰብ ከም ዘለዎ ጌርካ ብስልጣን ስበኽ ምክንያቱ ኣትርር ኣቢልካ ክትነግሮም ኣለካ ሓደ ሓደ ግዜ ቃል ኣምላኽ ብስልጣን ኣይንምህርን ኢና ኩላትና ማለት እዩ ፖለቲካሊ ኮሬክት ክንከውን ንደቢ ወይ ከዓ ንሰባት ከይነቀይሞም ኢልና እቲ እዚ ግን ቁኑዕ ትምህርቲ ሃይማኖት ኣይኮነን ብሓቂ እከይ ንስጋን ንነፍስን የጥፍኦ ተደኣ ኮይናታ መልሲ ንሳ ክንብል ኣለና ማለት እዩ ክርስቶስ ነፍሲ ወከፍ ሰብ ኢሉ እዩ ሞይቱ መጥዒምዎ ንኩሎም እቶም ብስሙ ዝኣመኑ ከዓ የድሕኖም ማለት እዩ ፍቅዲ 12 ነቶም ኣመንቲ ብቃል በካይዳ ብፍቅሪ ብእምነት ብንፅሕና እውን ኣርኣያ ኩኖም እምበር
ነታ ንእስነትካ ሓደ እኳ ኣይንዓቃ ምክንያቱ ብዕድመ ንእሽተይ ስለ ዝኾነ ዓበይቲ ከዓ ካብኡ ዝዓብዩ ስለ ዝነበሩ ነዚ መታን ከይንዕቆ ብግብሪ ከዓሲ ከተሪኦም ኣለካ እዩ ዝብሎን ብግዜ ንእስነትካ ምእንቲ ክትከብር ስጉምቲ ውሰድ ኣብቲ ስጉምቲ ትወስደ ከዓ ብጣዕሚ ንፁህ ኩን ወይ ከዓ ፅኑዕ ኩን ኣብነት ኩን ሰብኡት ንእስነትካ ሪኦም መታን ከይንዕቆኻ በቲ ንዕኡ እትዓግተሉ ወይ ከዓ እትሰርሓሉ ናይ ሓቂ መገዲ ተጓዓዝ ቃል እቲ ቃልናቱ ማለት እዩ ኣብ ኩሉ እቲ ብህጎን ብግህዶን ብብሕትን እትብሎ ቃል መሰረት እምነት ዝተወከለ ይኹን እቲ ቃል ትብሎሲ ናብ መፅሓፍ ቅዱስ ዝተወከለ ይኹን ማለት እዩ ናይ ናትካ ሓሳብ ኣይትግበር በቲ ዝሃብኩኻ በቲ ስርዓት ብኡ ክትከይድ ኣለካ ማለት እዩ ኣካይዳኻ ንቃል ኣምላኽ ኣብ ግብሪ ኣውዕሎ እቲ ትገብሮ ኩሉ ከዓ ብቃል ኣምላኽ ዝኾነ ወይ ከዓኒ ካብ ቃል ኣምላኽ ክትወፅእ የብልካን ማለት እዩ ምክንያቱ ካብኡ እንተወፂናሲ ናትና እንድሕር ወሲኽናሉ ካልእ ነገር ኢና ክንከውን ማለት እዩ ፍቅሪ ንኣምላኽን ንሰብን ብምፍቃርካ እዚ እቲ መሰረታዊ ስርዓትን መንፈስካን ኩሉ ኣካይዳኻን ምዃኑ ኣርኢ መንፈስ እቲ ኩሉ እትገብረሉ መገድን ጠባይን ብመንፈስ ቅዱስ ዝተመርሐ ይኹን እምነት ኣማንን እሙንን ኩን ንፅህና ሰብነት ኣእምሮን ይሃልኽ ሓደ ሰባት ብዙሕ ገንዘብ ወይ ብዙሕ ህያብ ይህቡ እዚ ውህበት እዚ ብመንፈስ ብፍቅሪ ወይ ብዘይ ፍቅሪ ብዘይ እምነት እንተኮይኑ ግን ረብሓ የብሉን ከም ኣምነት ዝመፅእ ሕጂ ኩሉ ግዜ እዞም ገበርቲ ሰናይ ማለት እዩ እቲ ኩሉ ዝገብርዎ ፅቡቅ እዩ ናይ ብሓቂ እንድሕር ብእምነት ዘይኮነ ግን ንምንታይ ኢሎም ይገብርዎ ተደይኮይኑሲ ዋላ ሓንቲ ውርሻ የብለውን ማለት እዩ እሶም ዓየይቲ ከም ሰራሕተኛ ናይ ኣምላኽ ክኾኑ ክእሉ እዮም ከም ባርያ ናይ ኣምላኽ ንሕና ግን ውሉድ ኣምላኽ ኢና እቶም ወረስቲ ንበሃል እቲ ውሉድ ኢዳ ክወርስ ዝኽእል ዳ እምበር እቶም ሰራሕተኛ ክወርሱ ይክእሉ እዮም ግን ብምርጫኦም እዮም ከዓ ነዚ ዝገብርዎ ዘሎ ሙሉድ ኣምላኽ ክኾኑ መሰል ኣለዎም ግን ኣይኣመኑን ኣይተቐበልዎን ንክርስቶስ ስለዚ ውሉድ ይኮኑን ማለት እዩ እዚ ኩሉ ሰናይ ነገር እንዳገበሩ ኮንቶ እዩ ዋላ ሓንቲ ይሕሰብ ማለት እዩ ውሉድ ኣምላኽ ክትከውን ኣለካ ውርሻ ክትወርስ ማለት እዩ ፍቅዲ 13 ኣነ ክሳብ ዝመፅእ ናብ ምንባብን ምምዓድን መምሃርን ኣቕልብ ነዚ ስስዕብ ከዓ ኣቓልቦ ግበረሉ ይብሎ ምንባብ ቅዱሳት መፅሓፍቲ ፅሑፋት ንህዝቢ ኣንብብ ወይ ከዓ ንገር ማለት እዩ ምምዓድ ንስምዒታትን ንፍቃድን ዝመልከት ግብሪ ወይ ከዓ ብግብሪ ዝፍፅሙ ቅዱሳት ፅሑፋትን ምእዋጅ እዚ ክትገብሩለኩም እዚ ከተንብብለኩም ፅሑፋት እንተዳ ኣሎ ክህቦም ኣለዎ ማለት እዩ መሰረት እምነት መታን ክርድኦም ኣብ ቅዱሳት ፅሑፋትን ዝርከብ መግለፂታት መሃር ካብቲ ፅሑፋት ሕጂ ንሕና ኣለና ናይ ኣቦታት ማለት እዩ ብኡ ኢና ተወኪልና ንኸይድ ዳ እምበር ንመፅሓፍ ቅዱስ ቤተክርስትያን እንተደይኮይና ካልእ ማንም ሰብ ክትርጉሞ ኣይክእልኒ ንቤተክርስትያን ተፃሒፉ ኣብ ቤተክርስትያን ተፃሒፉ ንቤተክርስትያን ኢኻ ክትጥቀመሉ ወይ ከዓ ንኣመንቲ እዩ ግን እቲ ትርጉም ብናይ ኣቦታት ወይ ብቤተክርስትያን ክትርጎም ዝኽእል ፍቅዲ 14 እንታይ ዝብለና ነቲ ብትንቢት ብምንባር ኢድ ሽልማትን እተውሃብካ ኣባኻ ዘለዎ ህበት ፀጋ ዓሽሽ ኣይትበሉ እዚ ከዓ ብምንባር ማለት ዋላ ስጋዕ ሕጂ እውን ብምንባር እዩ ደሎ ነዚ ቅድስና ወይ ከዓኒ ውልደ ክህነት ክወሃብ ከሎሲ ህያብ ኣምላኽ ስለ ዝኾነ ዕሽሽ ክንብሎ ኣይግባአናን ኩላትና ህያብ ኣለና እቲ ህያብና ግን ክንፈልጦ ይግባአና እዚ ግን ናይ ውልደ ክህነት ህያብ እዩ ዝብሎ ደሎ ነቲ ህያብ ዕሽሽ ኣይትበሉ ህያብካ ተደይ ተጠቂምካሉ ይጠፍእ ማለት እዩ ከይተጠቀምካሉ ክቕመጥ ኣይትፍቀደሉ ወይ ከዓ ደይ ትጥቀሙሉ ተደኣኹምካ ክጠፍእ እዩ ማለት እዩ ክህነት ውህበት መንፈስ ቅዱስ እዩ ክህነት ውህበት መንፈስ ቅዱስ እዩ ምክንያቱ ደሊኻ ክትወሃቦ ወይ ከዓ ደሊኻን ክትገፍሮ ኣይኮነን ማለት እዩ ተዋሃበካ ብኣውን ክትሕተት ኢኻ ኣብ ጢሞቴዎስ ምዕራፍ 1 ፍቅዲ 18-19 እንታይ ትብለና ኣታ ጢሞቴዎስ ወደይ ከምቲ ቀደም እተባህለካ ትንቢታት እምነትን ሰናይ ሕልናን ሒዝካ ብኡ ፅቡቅ ውግእ ምእንቲ ክትዋጋእ እዚ ትእዛዝ እዚ ኣማዕቅበካ ኣለኹ ገሊኦም ነቲ ሰናይ ሕልንኦም ደርቢዮምሲ ናይ እምነት መርከብ ተሰቢራቶም እያ ምክንያቱ ነቲ ተዋሃብካዮ ሕድሪ ኣፅኒዕካ ሓዞ እዩ ዝብሎ ዘሎ መራሕትታ ቤተክርስትያን ብኣዋጅ መንፈስ ቅዱስ ፍቃድ ኣምላኽን ንክህነት ይፅውዑ ማለት እዩ ሓደ ሰብ ምስ በቅዐ ቤተክርስትያን
يدلوه مسبلته مالتيو مسكرتلو اتم زمهارو مريجيتا يكون ينتا يكون مسكرلو تبات خسيان مسكرتلو بو ملكة اتي نعم زقبع معارق يوهاب مالتيو أقدام منبر نولد كهنة زخونة أقلقلوت مقبال مالتيو شماغلتات زبلو دلو يكان إبسكوباسات باباسات كهنات كفونو اليوم أستنتنولو بتداقاقامي أبا أمورها حسبولو مالتي ببهارياتهم أقداسنتهم ميقكا حسب نتهم تقلقلهم دلخاسي انتا إدود اليوم مالتي كله أكايدا خادمة كابزي وشت أو سمعتن ممانن يوحز مخنيات كل جزء انت رأتن تنتنو خنكا حرق النجر تستنتنو خنكاسي تقول تقبرو كاو إخوات صدق المالتي مخنيات كل جزء انت يمدبلونا بوتاتنا لك كامتي مجبي نسبنت كاتول أو قرص مسح دراب تقبسي مسحف قدس كأقوم أخذ قبره يقبع كامالتي معناته على تام مجبي كان وسدي يقبع عنا خاون فقدي عسرت حمشتي إزي أتصدقك حسب إنه وسخات خير كم زلخا أب كل ما أنتي كجلسي نزنا جرزي بملؤ رأسها وفي معناته كله تتقبرسي 100% خون الله إمنت كان يبحكي جلس خون الله ملؤ بملؤ رأسها حبه ملؤ رأسها وف مالتي أبيت تعرخها نفس منا مسلطان ويكا مسلن كم أخت كون اتي بقع باباس يخون ناتكا دريمسي ناب كم ناب بفسنا ويكا ناب انتهي مزبلو ناب قدسنا زي ما عرقا يخون مالتي نخلهم نتصر كون تحبق نقر اي حلقا نخبرخا زي كونس نعاوت نفسها نتهن نعوهم كتدحن نعاقان تدأسنا يجيركا نعاقتهم كتدحن تخيليها مالتي بحيمانات كان بمسرة امنت كان تتأنكا معناته لو مز مدحر قليل كات جيغا تزاري كاسي صباح كمزي كان دير كان دي خايلكا مخسس دخون اي تقبل نعاقان نتا تقلقلا دلخا بتكسياني مالتي نعانا نقول لاي مالتي فقدي عسر شدشتات هنا يمجالشا مالتي نرأس خان نتمهرت خان تتأنكا بزي نقر صنع ازي انت قبركاس نرأس خان نتهم زسعبو خان زسمعو خان كتادحاني خان كم تقدم لكم صنحكم مالتي أكايد خان تدع صبق كوينو سبات كابخاري أم محرو نعاقات صبقي نتهم ذري خاون صبقي مالتي هو السب من ستي تمهرتي انت ديس ساماميو اتي تمهرتي اي كرب حالون ايو هو السب مستي تمهرتي انت ديس ساماميو اتي تمهرتي اي كرب حالون ايو انت رأسئلك خونكات خير دلخاسي من انت مخاريلك اي تربحني مالتي زي أنا خلاتنا بتخسان كل جزء سنبت نخيد ولا حنتي نحردين قبل كوينا ويكن كم كل جزء زبلنا مالتي بس حكاية مت قبس قربان يتوسلين ويتقبع كاي تقبرن ترى الله وعي تقلقلن بس إحنا قرأت له هم ريت قبر ترى هم كاس من تاي رأي انتاي أبي تاريخها 10 عمت 10 عمت تمالاليش كاسي انتاي غيركا هذا سبب من حرب تقول انت زي كوينو ناجزاء رأسه نتحنا هوت أي أكلون إيو أبت ممحر انت رأت تقول زي كوينو ناجزاء رأسه نتحنا أي أكلون إذا خا كم تعنتو يزولكم مالتي سناي قبرك هلو مخيلي جن أمنات انت رأي بلو زي رأي اتمم حركة مقداس كان أي تقارص إزي صوبعتك إيو صوبعتنا خنفلت يقبعنا كم يجرنا إنا نفلتو قد محجي تداريبنا لنيرنا بزحات لستلوا نعو خنرئي نخيلنا مالتي اتب أباس ويكاهن كإبسقوبوس نخالوت زلو جديتا بتأماننت كفتسمو خلو ندحنتون نتوم زسمعون مقاسئو مالتيو يتبابعون كبرون مسجانا إزقابير أملخنا يخون تسأنيلكم سلس سمعكم ونخا أبتسنا يزخونا أروت اتقابرو إزقابير تسأن إلو يسمعكم آمين يغني الله الهوت الهوت آمين قال هوت نقولنا يسمع لنا على هوت عون عم مرتقلو الشي ما معمولو يتكحف بالكل مثلني مزمور مزمار واه داقوني كفتت እግዚአብሔር ሓግዝ አሜን ምክንያቱም አቤን እንዴት ቆረረኝ
كجمر دو هو الشيء بسم الله والد منفس ቅዱስ هذا أملاك آمين زفر حق سنة بملأت زلو أو كل سفرة نبيت خريستيان توهابا حدرا زلون زنبرن فترة سقدس فلو يخبرو قويتا منفس ቅዱስ كفس ቅዱስ كاب كلنا يفله مس كلنا يخون بملأت زلو أو كل سفرة نبيت خريستيان توهابا حدرا زلون زنبرن فترة سقدس فلو يخبرو قويتا منفس ቅዱስ ملأت زلو أب كل سفرة بيت ክርስቲያን ተዋህበ ሓደራ ዘሎን ዝነብርን ፍጥረት ዝቕድስ ፍሉይ ይኽብሩ ጎይታ መንፈስ ቅዱስ ሕያው ኣምላኽ እዩ ዘላለም ነባሪ ምስ ኣብን ወልድን ዝነብር ብኽብሪ መንፈስ ሓቂ እዩ ፈጣሪ ፍጥረታት ጥበብ ናይ ባህሪኡ ወሃቢ ጥበባት መንፈስ ቅዱስ ንንዛረቦ መንፈስ ቅዱስ ቃል ዝሰርዓልና መንፈስ ቅዱስ ናይ ትብዓት መንፈስ ቅዱስ ንስዩ ዝህበና ብምልኣት ዘሎ ኣብ ኩሉ ስፍራ ንቤተ ክርስቲያን ተዋህበ ሓደራ ዘሎን ዝነብርን ፍጥረት ዝቕድስ ፍሉይ ይኽብሩ ጎይታ መንፈስ ቅዱስ ሓጢኣት ናንፂሁ ንጽድቂ ዘገስግስ ወሃቢ ምስትውዓል መንፈስና ዘሕድስ መራሒ መንገዲ ንድኹም ዘበርትዕ መንፈስ ሰላም እዩ ሕዙን ዘጸናንዕ መንፈስ ቅዱስ ምንጪ ደስታ እዩ መንፈስ ቅዱስ ጸጋ ዘፍስስ መንፈስ ቅዱስ ቅብኢ ጽድቂ እዩ መንፈስ ቅዱስ ነፍሲ ዘረስርስ ምልኣት ዘሎ ኣብ ኩሉ ስፍራ ንቤተ ክርስቲያን ተዋህበ ሓደራ ዘሎ ዝነብርን ፍጥረት ዝቕድስ ፍሉይ ይኽብሩ ጎይታ መንፈስ ቅዱስ ጥዑም ፍሪኡ ኣበና ኸዓስል ውህበቱ ጸጉኡ ወትሩ ንኽንቅበል ልብና ንኽፈተሉ ነፍሰና ክቕደስ ምሳና ክነብር እቲ ናይ ጽድቂ መንፈስ ቅዱስ ንሓጢኣት እምበር መንፈስ ቅዱስ ሓጥእ ዘይጸልእ መንፈስ ቅዱስ ካብ መገዲ ሞት መንፈስ ቅዱስ ፈልዩ ዘውፅእ መንፈስ ቅዱስ ንሓጢኣት እምበር መንፈስ ቅዱስ ንሓጥእ ዘይጸልእ መንፈስ ቅዱስ ካብ መገዲ ሞት መንፈስ ቅዱስ ፈልዩ ዘውፅእ ብምልኣት ዘሎ ኣብ ኩሉ ስፍራ ንቤተ ክርስቲያን ተዋህበ ሓደራ ዘሎን ዝነብርን ፍጥረት ዝቕድስ ፍሉይ ይኽብሩ ጎይታ መንፈስ ቅዱስ ኣሜን። መንፈስ ቅዱስ ኣይበለየና ቀኒአለ ዝተዋሃበና ዕድል አሜን። ማሙሉ ቃል ሕይወት ተስማዕልና ዝማሬ ኣምላኽ ተስማዕልና ጥዕምቲ መዝሙር ብዛዕባ መንፈስ ቅዱስ ክትዝምረልና ጸኒሓ ብምልኣት ዘሎ ኣብ ኩሉ ስፍራ ንቤተ ክርስቲያን ዝተዋሃበ ሓደራ ዘሎን ዝነብርን ንፍጥረት ዝቕድስ ፍሉይ ይኽብሩ ጎይታ መንፈስ ቅዱስ ብምባል መንፈስ ቅዱስ ፈጣሪ ምዃኑ መንፈስ ቅዱስ ምስ ኣቦን ምስ ወልድን ማዕረ ምዃኑ መንፈስ ቅዱስ ህልው ምዃኑ መንፈስ ቅዱስ መንጽሂና መቐደሲና ምዃኑ እዚን ካልእን መንነትን ስራሕን ዕብየትን ናይ መንፈስ ቅዱስ እትገልጽ ኣዝያ ደስ ትብል መዝሙር እያ። ከምዛ ክንሰምዓ ጽናሕና ደጊመ ዝማሬ ኣምላኽ የስማዓልና። ካብዚ ብምቕጻል ነዛ መዝሙር ብመሰረት ቃል ኣምላኽ ከነስተንትና
ናባኹም ብዛዕባ መንፈስ ቅዱስ እንዝክሮ ጥቕስታት ናይ መጽሓፍ ቅዱስ ምዛ መዝሙራት ተሓሒዝና ክንገልጽ ንኽእል ኢና أنا كفت ندق داقوني እሺ ሓፍትና ሰናይት أوكي مزمور داويت 51 عسرت حدا كاب قصكا أيتدربيني قدوس منفسكا أيتقدفني መዝሙር ዳዊት 50 ሓደ عسرت حدا እስክድገምያ كاب قصكا أيتدربيني قدوس منفسكاون أيتقدفني ቅዱስ መንፈስካ ወይ ድማ መንፈስ ቅዱስካ ኣይተግድፈኒ ቃልዎ ተስማዓልና አሜን እሺ አለ ፍትንዶ ዲያቆን አማረዘናት ኣብ ግብረ ሐዋርያት ምዕራፍ ሓደ ኢየሱስ ነሰነ ከዛረገ ቁጥሪ ቁጥሪ 8 ሶሪ መንፈስ ቅዱስ ናብኻትኩም ምስ ዝወርድ ግና ሓይሊ ክቅበሉ ኣብ ኢየሩሳሌም ኣብ ኩላ ይሁዳ ኣብ ሰማርያን ክሳብ ወሰን ምድሪ ምስክር ክትኮኑ ኢኹም መንፈስ ቅዱስ ኣባ ስለዝገለጸ አሜን ሐዋርያት መንፈስ ቅዱስ ምስ ወረዶም 72 ቋንቋታት ገሊጽሎም ንቃል ጎይታ ከዓ ናብ ዓለም ሙሉእ ምስክር ክኾኑ በቂዖም እቲ መንፈስ ተዋህቦም ከዓ ዘትብዕ ዝቅድስ እዩ ነይሩ ቃልዎ ተስማዓልና ግብረ ሐዋርያት ምዕራፍ 1 ቁጥሪ 8 እሺ ካልኦት እሺ ብዛዕባ መንፈስ ቅዱስ ብዙሕ ክበሃል ከኣል እዩ ብሽመን ዲና ንጥመቕ ከዘክረኩም ኣብ ግብረ ሐዋርያት እውን 4-5 ኣብ ካብ مساعد خيد يا مسلمين بعلي أدلة مساعدتهم عرف حادي كتري 4-5 بحنسين دلة مساعدتهم بحنسا كلها يوهنس بما زت مغي نسخاتكم قنا دحري غروب معالتي بمنفس قدس كنتم مغيكم نتيف عبايز سمعكم تسفى أبو تتصبي إلو كاب يرسالين كيوز عززهم بمنفس قدس يخم تتمكم قالوا وتسمع لنا الشيء قال أنت كده كم دو ما تقولي رومي أنا تفتن دو الشيء حفتنا سنة تتعرف على ما دحري أمام مملو أوكي ወንጌል ማቴዎስ ምዕራፍ 1:18 ልደት ኢየሱስ ክርስቶስ ከምዚ እዩ ኣዲኡ ማርያም ንዮሴፍ ተሓፅያ ከላ ከይተራኸቡ ብመንፈስ ቅዱስ ጠኒሳ ተረኽበት አሜን ቃልዎ ተስማዕልና ብመንፈስ ብዘይ ዘር ሰብኣይ ብስራሕ መንፈስ ቅዱስ ድንግል ማርያም ከም ፀነሰት ብስራሕ መንፈስ ቅዱስ እዩ ቴንኪዩ ቃልዎ ተስማዕልና ማማምሉ ሮሜ ምዕራፍ 15 كاب 17 كساب 19 مبارسي بحيل منفس قدس بحيل تمرتن تأمراتن نمئزاز أحزاب كريستوس بقالن بغيرون زي قبورس كزارب اللقاء أيدفرني يمو بني أملخ يسوس كريستوس مكحلو لني سخاء يرسال أكابي أنجمر خساب إياريكون وانقل ክርስቶስ ብሙሉእ ሰበክዎ ብሓይሊ መንፈስ ቅዱስ እዩ ዝብል ዘሎ ሐዋርያ ጳውሎስ እቲ ሰብኮ ዝነበረ ትእዛዛት ኩሉ ቃልዎ ተስማዕልና ህዋ ብዘይ ፀጋ ናይ መንፈስ ቅዱስ ብዘይ ሓይሊ ናይ መንፈስ ቅዱስ ወላ ሓንቲ ክንገብር ኣይንኽእልን ኢና ሮሜ 5 ካብ 17 ክሳብ 19 فتنا ديكون وده
سمع ما بقي قبر هواريات كاب حدث كات الشعته قطر شمنته بتنادسة يبرا حوارات معرف حدا ده هو حدث شو أتسكات شعته دل شمنته إذا ما رزنا دبلتايا الشام ببل إذا رزنتي لا تشمنته أو بقى بقى بكال خمسك منفس قدسنا باخذكم مسورة دي أتنبيبة هو قبر حوارات معرف حدا قطر شومان تنبيباتنا قبر حوارات كابي 4-5 سون تنبيباتنا إشي حري بقى دحن قاعد أنبت بقى عليه وتمس معين قالوا تسمع لنا آمين أنا دما أب إيوب 33 قطر 4 مصحف إيوب معرف 33 قطر 4 تايبل منفس أملاخيو زفترني استنفاسته كل زغليو هيوت زهابني بمبال منفس قدس ፈጣሪ ምዃኑ ኣብ ካልእ ከዓ ብዙሕ ፅሑፋት ንወልዲ ከዓ ንጎይታ ኢየሱስ ክርስቶስ ፈጣሪ ምዃኑ ኩሉ ብኡ ከም ዝኾነ ብዘይብኡ ከዓ ምንም ዝኾነ ከም ዘየሎ ንርኢ ናይ እግዚኣብሔር ኣቦ ከዓ ብዙሕ ጥቕሲ ከዓ ፈጣሪ ምዃኑ ከዓ ንርኢ ስለዚ ኣብ ፈጣሪ ወልዲ ፈጣሪ መንፈስ ቅዱስ ፈጣሪ ስለዚ ሓደ ኣምላኽ ሓደ ፈጣሪ ኢልና እንኣምን ማዕርነት ናይ ሰለስትነቶም እተረጋግጽ ያጸኒሓ እዛ መዝሙር እሞ ኢዮብ 33:4 ኣነ ሓንቲ ዶ ክብል እሺ ቀዳማይ ቆሮንቶስ ምዕራፍ 6 ቀዳማይ ቆሮንቶስ 6 ቁዝሪ 19 ክሳብ 20 ዘሎ ብዋጋ ተዓዲግኩም ኢኹም እሞ ስጋኹም ቤት መቅደስ እቲ ኣባኻትኩም ዘሎ ካብ ኣምላኽ ተቐበልኩምዎ መንፈስ ቅዱስ ምዃኑ ናይ ርእስኹምን ከም ዘይኮንኩም ዶ ኣይትፈልጡን ኢኹም ስለዚ ብስጋኹም ንኣምላኽ ኣኽብርዎ ኣሜን ቤት መቅደስ መንፈስ ቅዱስ ኢና ቤት መቅደስ ያው ኣምላኽ ኢና ካልኦት ተስማዕልና ቀዳሚት ጳውሎስ ናብ ሰብ ቆሮንቶስ ምዕራፍ 6 ካብ 19 ክሳብ 20 ማቴዎስ 28 ከንዝክራሎ ቁጥሪ 19 ቁጥሪ 20 ኪዱ ብስም ኣቦን ወድን መንፈስ ቅዱስን እናጥመቅኩም ድእዝዘኩም ዘበለ ኩሉ ክሕልውና መሃርኩም ንኩሎም ኣሕዛብ ደቂ መዛሙርተ ይግበርዎ ማቴዎስ 28 19 ክሳብ 20 ማማ ሂወትና ባኺ كم يمسيهم كلهم تانكيو ملاحظتنا نبحث صوتي مزمور زمير كلنا أنا خانتاي إلى مساعة تخيط كنا تسمعتني إفسون معرف حمشتي عصرت شمنتن عصرت جعتن بحسابين ذلا زرقت على ومو بويني أيتسكرو جناخي بمزمورن مسجانان بمنفساوي كنين بلبخم نقويتا እናተቀነኹምን እናደረስኩሙልን ነንሕድሕድኩም እናተዘራረብኩምን መንፈስ ይምላእኹም መንፈስ ይምላእኩም አሜን መንፈስ ቅዱስ ይምላእና መንፈስ ቅዱስ ይባርከና እሺ ኤፌሶን 5 ካብ 18 ክሳብ 19 እሺ ንሓደ ክልተ ዕድል ክህቤ ጎይታ ንኒቆዲሞስ እንታይ ኢልዎ ነይሩ ሰብ ካብ ማይን ካብ መንፈስን ወይ ካብ መንፈስ ቅዱስን ተዘይተወለደ መንግስቲ ኣምላኽ ክርያ ዝኽእል ወልሓደ የልቦን ወንጌል ዮሃንስ ምዕራፍ 3 ካብ ምዕራፍ ኩላ ካብ መጀመርታ ብዛዕባ ናይ ጎይታ ክርስቶስን ኒቆዲሞስን እያ እታ ዝርርብ እታ ትምህርቲ እቲ ካብ ስጋ ዝተወልደ ስጋ እዩ እቲ ካብ መንፈስ ዝተወልደ ከዓ መንፈስ እዩ እያ ትብል
ኣብ ቁፅሪ 4 ከዓ ብሓቂ ብለካ ኣለኹ ሰብ ካብ ማይን ካብ መንፈስ ቅዱስን እንተዘይተወልደ ንመንግስቲ ኣምላኽ ክሪኣ ዝኽእል ከቶ የልቦን ኢልዎ ወንጌል ዮሃንስ ምዕራፍ 3 ቁፅሪ 4 ራይ እምበኣር ይኣኽለና እዩ ፅቡቅ ኣስተንቲና ሎሚ ካብዚ ብምቕፃል ነዚ ዝነበረና ትምህርቲ ቃል ኣምላኽ መጽናዕቲ መጽሓፍ ቅዱስ ናይ ሐዋርያ ቅዱስ ጳውሎስ እታ ቀዳመይቲ መልእኽቲ ናብ ጢሞቴዎስ ዝለኣኻ ናብ ወዱ ናብ መዓይቱ መገላግልቱ ዝኾነ ኣገልጋሊ ጎይታ ጢሞቴዎስ ዝለኣኻ መልእኽቲ እያ ራብዐይቲ ምዕራፍ ኢና ርኢና ሎሚ ካብዚ ተዋህበና ሰፊሕ ትምህርቲ ከነስተንትን ናባኹም ከብለኩም እየ እሺ እንታይ ተማሂርና ሎሚ እንታይ ነስተንትን እንታይ ሰሚዕና ቁሩብ እታ መጽሓፍ ኣብ ስክሪን ዘላ ዳርኣና ዳንበብና እውን ከነስተን ንኽእል ኢና ወይ እውን ካብ ሞባይልና ካብ መጽሓፍ ቅዱስ እውን ኣብ ገዛ ተሊና እናንበብና ከነስተንትን ሓሳብና ክንህብ ክንገልጽ ሕቶ እንተለና እውን ክንሓትት ንኽእል ኢና ዲያቆነይ ትርሓስ ኣለኹ እሺ ማማ ትርሓስ ካብ ሰላም ተመለስክና ካብ ሰላም ፀናሕክምና ቃል ህይወት ይስማዓልና ኣነሲ ኣብታ 14 ስተንቲነ ነቲ ብትንቢት እምበር ኢድ ሽማግለታትን እተዋህበ ኣባኻ ዘሎ ውህበት ፀጋ ዕሽሽ ኣይትበሉ ክብለና ከለሲ ንሕና ብዙሕ ነገር ኢና ተዋሂብና እግዚኣብሄር ከዓ ብዙሕ ነገር ገይሩልና እዩ ግን እግዚአብሔር እንዳመስገና ክንድነብር ናይ ካልኦት ነማዕዱ ነቲ ዘለና ፀጋ ገዲፍና ከዓ ናይ ካልኦት ፀጋ ክንርኢ ንሳ ኣስተንቲና እሞኒ ክብርን ምስጋናን እግዚአብሔር ኣምላኽና ይኹን ክብርን ይኹን ቃል ህይወት ተስማዓልና ኣቡናኸ ኣሜን ነቲ ብትንቢት ብምንባር ኢድ ሽማግሌታትን እተዋህበካ ኣባኻ ዘለዎ ውህበት ፀጋ ዕሽሽ ኣይትበሉ እያ ትብል ንሰብ ድማ ነናቱ ዝኾነ ዓይነት ውህበት ካብ ኣምላኽ ኣለዎ እቲ ሓደ ዓብይ እቲ ሓደ ንእሽተይ ኣይኮነን ንኩሉ ሰብ እግዚኣብሔር ከም ፍቃዱ እዩ ዝህቦ ስለዚ ነቲ ብኣምላኽ ዝተዋህበና ንነፍሲ ወከፍና ዘለና ፀጋ ከነገልግለሉን ተመስገን ኢልና ክንቅበሎን እምበር ነቲ ናትና ዕሽሽ ኢልና ንካልእ ክንጥምት ካልእ ከነማዕዶ ኣይግባእን እያ ትብለና ፀኒሓ ማማ ትርሓስ ደጊማ ቃል ህይወት ተስማዓልና ቁጥሪ 14 እሺ ካልኦት እሺ ኣይፎን ኢድካ ሓፍ ኣቢልክ ደለኺ ኣነ ዲያቆን እሺ ኣብታ ዘንብብኳ ኣይ ቲንክ ስኢነ ያለሁ ግን እንታይ እትብል ብፍርሓት ኣምላኽ ምኻሲ ንሕጂ ጥራሕ ዘይኮነስ ንመጻኢ ሂወትካ እውን ይጠቕመካ እያ ትብል ቁጥሪ 8 ቁጥሪ 8 እሳ ኣይሞራ ኣስተንቲነ ምክንያቱ ብፍርሓት ኣምላኽ ክትከይድ ከለኻ ኣብ ዓለም ብዙሕ ክትውፃዕ እውን ትኽእል ኢኻ ምክንያቱ ኩሉ ይኮነን ኣማኒ ወይ ፍርሓት ኣምላኽ ዝፈርሕ ኣብ መጨረሻ ግን ዘይውዳዕ ኣስብለካ ማለት እዩ ምክንያቱ እቲ ቃል ኣምላኽ ሓቂ እዩ ስለዚ ኩሉ ግዜ ብፍርሓት ኣምላኽ ክንከይድ ፍርሓት ኣምላኽ እንድሕር ኣሎ ድማ ኩሉ ግዜ እቲ ሰናይ ስራሕ ኣሎ ማለት እዩ እቲ
ትኩሉ ኣብ 10 ትእዛዛት እዚ ትግበርዎ ድብል እሱ ካብኡን ክንቁጠብ ኢና ማለት እዩ ሞ እሳ ሞራስተንቲነ ኣምላኽ ይሕግዘና ኣሜን ቃል ሕይወት ተስማዕልና እንታይ ትብል እቲ ስጋዊ ልምምድ ንቁሩብ ነገር እዩ ዝጠቅም እቲ ኣምልኾ ወይ ድማ እቲ መንፈሳዊ ልምማድ ግና ንኩሉ ይጠቅም ነዛ ሕጂ ዘላ ህይወት እዚኣን ነታ እትመፅእን ከዓ ተስፋ ኣለዎ እያ ትብል እሱ ከዓ እንታይ ስጋዊ ልምማድ እዚ ንስጋ ካልካ ትገብሮ ልምምድ ንቁሩብ ግዜ ኣብዚ ምድሪ ይጠቅም እቲ ኣምልኾ እቲ መንፈሳዊ ልምማድ እቲ ብፍርሃት ኣምላኽ ምምልላስ ከም ፍቃድ እግዚኣብሔር ምንባር ግን ኣብዚ ምድሪ እዚ ብሰላም መንብረካ ሃዲእካ ብሰላም ወፊርካ ተኣቱ ብሰላም በቅድስና ብጥዕና ትመላለስ ምስ ሞትካ ከዓ ናይ ዘለኣለም ሂወት ኣለካ ስለዚ እቲ መንፈሳዊ ምምልላስ እቲ መንፈሳዊ ምልምማድ ኣብዚ ምድርን ንዘለኣለም ሂወትን እዩ ዝጠቅም እያ ትብል ኣዝያ ደስ ትብል ጥቕስያ ኣነ እውን ንዓይ ከስተንትን ሓሲበ ነይረ ቁጥሪ 8 ዲያቆን هوي እወደይ ኣነ ድማ ምስተ ሕጂ ክትብልዎ ዝፀናሕኩም ዘብል እዩ ካብ ቁፅሪ 4 ክሳብ 6 ዘሎ እቲ ፍጥረት ኣምላኽ ብዘሎ ፅቡቅ እዩ እሞ ብምስጋና እንተተቐበልካዮ በቲ ቃል ኣምላክን ጸሎትን ዝቅደስ ስለ ዝኾነ ገለ እኳ ዝድርበ የብሉን ነቶም ኣህዋት እዚ እንተ ኣርኤኻዮም ቃል እምነትን እቲ ተኣሚንካ ዝሰኣብካዮ ፅቡቅ ምህሮን እተመዝገበ ህያዋይ ኣገልጋሊ ኢየሱስ ክርስቶስ ክትከውን ኢኻ እና ኣሚንካ እንተተቐበልካዮን እንተተጓኢስካዮን ኣገልጋሊ ኢየሱስ ክርስቶስ ክትከውን ኢኻ ይብሎም እግዚአብሔር ዝተመስገነ ይሁን ተኣቢልና ብልብና ህዲርና ከምኡ ክንጓዓዝ ይሕግዘና ኣሜን ቃል ሕይወት ተስማዕልና ነቶም ኣሕዋት እዚ እንተ ኣርኣኻዮም እንታይ ይኽርእዮም እቲ ብላዕሊ ተዘርዘረ እቲ ዝተማህሮ እቲ ቃል ወንጌል እቲ ብስራት መንግስቲ ኣምላኽ እዚ ንኣሕዋትካ እንተ ኣርኣኻዮም ቃል እምነትን እቲ ተኣሚንካ ዝሰዓብካዮ ፅቡቕ ምህሮን እተመገበ ሕያዋይ ኣገልጋሊ ኢየሱስ ክርስቶስ ክትከውን ኢኻ ኣሜን ከምዚ ክንከውን እግዚአብሔር ይደግፈና ዳቅኒ ኣነ 12 ነቶም ኣመንቲ ብቃል በካይዳ ብፍቅሪ ብእምነት ምንጽሕናን ኣርኣያ ኩኖም እምበር ነታ ንእስነትካ ሓደ እኳ ኣይነዓካ ትብል ማለት ሲ ሓደ ግዜ ብዕድመ ዝነኣሱ ብፍልጠት ድማ ፍልጠት ዘለዎም ነቲ ንእስነቶም ርኢናሲ ከይነብሎም ኣሎምሽ ከምኡ ኣስተንቲነ እዮም ማለት እዩ ፍልጠት ከም ዘለዎም ንኣሽቱ ኢሎም ኢልና ከይነብሎም ኣሎምሽ ኣሮን ሓግዘኒ ግን ከምኣ ተረዲኣትን ያ ተኸክል ቃል ሕይወት ተስማዕልና ኣገልጋሊ ኣምላኽ ጢሞቴዎስ መንእሰይ እዩ ነይሩ ናይ ሐዋርያ ቅዱስ ጳውሎስ ተሓጋጋዚ ኣገልጋሊ ኣዝዩ ድጎይ ድለኣኽ ንወንጌል ኣዝዩ ዝደክም ዝዓይ ዝነበረ ድጉህ ኣገልጋሊ ነይሩ ክምዕዶ ከሎ እንታይ ኢልዎ ነቶም ኣመንቲ ብቃል በካይዳ ብፍቅሪ ብእምነት ብንጽህና እውን ኣርኣያ ኩኖም እምበር ነታ ንእስነትካ ሓደ እኳ ኣይንዓቃ ንእሽተይ ኢኻ መንእሰይ ኢኻ ጎበዝ ኢኻ ኢሉ ሓደ እኳ ነታ ንእስነትካ ኣይንዓቃ ኢልዎ ስለዚ ፅቡቅ ኢኺ ኣስተንቲንኪ ንሕና ንደቅና ንኣሽትዮም ኢልና ክንዕቆም ዘረቦም ክንነፅግ ሓሳቦም ክንነፅግ የብልናን እግዚኣብሔር ብንኣሽቱ ይዛረብ እዩ ፅባሕ ንጎ ደቅናዮም ሓካይምናን ካህናትናን ኣገልገልትናን ኣለይትናን ዝኾኑ ስለዚ ንንእሽተይ ክንዕቅ ከም ደይብልና እግዚኣብሔር ብንኣሽቱ ከም ዝዛረብ ከዓ ንክንጠቅስ ንኽእል ማለት እዩ ቃል ሕይወት ተስማዕልና ክፍትን ዶ ዲያቆን ሓዊ ሽማ ማረዘነ ቁፅሪ 7
مجمرة حطو نيراتني كن قطر 4 زعما ممر صار حبتي دنببتا قدم تحطي يكبل اتي فترة أملاخ بزول صبو يومو بمسكانا انت تقبل كايو بتقال أملاخ من صولوتن زقدس لزخونة قال اكوا زدربيو بلون تبل نمنتاي اي تردت ان نابنت انتايو خندي بلو وينتا إنا تخنقبلو فترة أملاخ بزحات انسسا له سبا له بزح نقر فترة على نو أي تردت ننسا قلت إيكونت اللين تا أستونتونيجن أبو ترشوعاتي قناخن نقر قلتن علال أنستن كابخ أرحقو نرأس خاقنا أملخو المدات بل زي أخستنتنا تسانيحي أبز أوانزي بزح علال بزح سونا يدلي كاني حماق نقر علال تتسمع بميديان بقلن كله بزح نقر في حنقول كاد سرق تحساس بخاد سرق علالة ثالمو نزي كابانا أرحيقنا ترحتناي قال أملاح ترح كنسمع ناي قال أملاح ترح كنكتل إذا معدنا زلمو إذا يحجزنا زي أستنتينا مالتي أتينا قلت 4 كن أيتقد أجرهت الليل قال وتسمع لنا أستنتنا نرأسنا أملوه خنا اللامده كاب قلتن كاب علال زي تكم نجرن رحيقنا نرأسنا أملوه خنا اللامده أملوه بخمينا نلمامد ننفسنا نرأسنا بخمينا أملوه نلامده حدا سب كسجد يدلي كتصلي يدلي جن يدكم يسلشو مورالاي هلوان بزح كسجد أكلن ويمكن كتصلي أكلن حسابي يسرقني شيء تطعم سبوركو يدكم كتصلي كلني يبلك أبو زحسب بمنتاين عن اللامامد كم تعبوتات زمرنا كل جزية ببني إشتي نحنا انتاينا نقبر ناب كرسنا مسمتانا أزينا بزح كنا نبب بزح كنصلي بزح كنسجد ندلمو عقب خاننا نشجر أبز بتصحكي بس احنا خان دحريت نملس مالتي حانت عبنت كنقركم زم قويا رقوي وي بشكلتا زقويو سي إن عبنت بشكلتا كساب 300 كيلومتر يخودو بشكلتا 300 كيلومتر بتعمي بزحي كاب أسمراس كران حليفكا أغردت حليفكا بارون تحليفكا ناب هايكوتا قصكا مالتي بمكينا ملو معال تختفورة توعلسي 300 كيلومتر أمو خندي عقبن قلقلن قلن دلوس ببشكلتا يخودو حجا أنا نسخ ممكن كيد نقول له ولا حنت كيلومتر حنت مايلون عقبة 3 خنكداي نخلنينا ويورينا نتاب شكلتا خندفاينا الصوم نمنتاي كميلو مخدو 300 كيلومتر أمو خمكينا ناقوي بزوح جيزي سلستلام عمدو ببني شي سلستلام عمدو مالتي حجلك عبتي منفساوي أقل قلت أفتا أملوخو خا ببني شي إنا تلام عملك أخا تعبي أملوخو يلمدي لممد قباري سلازي خنصلي خلنا خنسجد كلنا زخون أقل قلت كنبل كلنا ببني شي نفسنا رأسنا إن اللامامدنا إنا نابع بيتنا فسمنا نكن كيد نخيل نازل ناخذ قبر ندحرقون كاخا خمسة اختب لي أتصنعك خاب كلتن كاب زيد اللي علالن هاتو قطعون كن رحق يقبع مالتي قالي وتسمع لنا فتحتو دقيمة نبوتات كبره اللومي تملو سوايم أب قطر 4 5 فترة أملاخ بزلو صبوقي مو بمزقانا أنت تقبلنايو بتقال أملاخن صلوتن زقدس سلازوخانا قالوا زدربة يقولون أجي فترة أملاخ صبوقيو بمزقانا ندحر تقبل كايخا بتقال أملاخن بصلوتن يقدسي سلازي زدربة يقولون فترة أملاخ كله صبوقيو يدبل دلهم مو نينايو أين تصرت اللين يا تبللا بزح سلازل العالي بزي حتى زي أبز بلعن زي بلعن يمتس أبزر استزي نقول نصحي نقول قدسي بقال أملاخن بصلوتن سي يقدسي سلازي رخص دبحال نجار يلا كل فترة أملاخ صبقي فترة حماق نجراي فترن زبلن قال حتى تاتن سلازل العالي زي حتى تحاتي تلا جيزية الله نلوم مختم اللسيا تديكوين خان ندمت الله እሺ አራይ መምህር ተክሎ ኣብ መንጎና ስለ ዘለኻ
ندكتور صقاب مقدم عدل كوبا ده الدهريخ تملس لنا إخا دكتور صقاب نابخا عندنا قالوا تسمعنا كلهم أنا تا مبل 16 سي نرأسخان نتمرتخان تتأنكر بزي نجار زي صنع زي انت جبركاس نرأسخان نتوم يسمعوخان كتدحن إخا مالت سي انتاي كم دخونا بورو بتاعش مبيلاتني ما بأخلوها بتاع مستنتان كا تي فلتات ناي ود سب اندا وسخا خيد كالوسي نتناي أملاخ أملخون دار حقو قيد حجي أبوتاتنا أب حقوتاتنا زين ببو خلوس نت أملاخ زنبرو ناب أملاخ زنبرو جزءات وي أملخو زبلت أنيرمو ات منبابنا تمفلات ناس مزات أصزي آدو تخيل مزا مبل 16 يخيدو أو خلهم كتب هوني لي ما يعني له قالوا تسمعنا آمين حاونا دكتور صقاب تنكي قالوا تسمع لنا ما مرتخلو تنقل التحتوتات أتقال لا بالكاخت ملسن تقداميتي قطر 4 قطر 5 نبوتاتنا رأحبهم نبوتاتنا اللون ديوم يعني زيادة ساتهم كبر هون خليهم أنا بحس لازبولو خايم قلت يوم أبوتات أنا أبقومي له مخنياتو سوم كله أبري أنا دحاني وغير كابري كان يركن ديخا السادة حنا أبرا هياس لازبولو خايم دحان دقم من موتن حتى متى نخلات نخبر حالنا نبوتات أشي تحت انتايا إت فترة أملاخ بزولو تصبوغ يمو فترة أملاخ كل تصبوغي እግዚአብሔር ሕማቕ ኣይፈጠረን እንስሳታት ይኹን ኣትክልቲ ይኹን እንከላይ ናተይ ሕቶ እየ ድሓቲ ደለኹ ማለት ንኩላትና ክበረልና ሰብውን ዝብሎ እንከላይ ደብል ደለኹ እግዚኣብሔር ንኩሉ ፍጥረት ጽቡቕ ይፈጢሩ ሕማቕ ኣይፈጠረን እንስሳታት ይኹን ኣትክልቲ ይኹን ፍረታት ይኹን ኩሉ ጽቡቕ እዩ ብምዝጋና እንተ ተቐቢልካዮ ከዓ በቲ ቃል ኣምላኽን ብጸሎትን ይቕደስ እዩ ስለዚ ይቕደስ ስለ ዝኾነ ገለኳ ዝድርበ የብሉን ይድብል እሞ ሕጂ ነየና እዩ ብዛዕባ እንታይ እዩ ድዛረብ ዶሎ እያ ነይራ ተሕቶ ኣነ ከዓ ናይ ህዝቢ ሕቶ ውስኻ ቢለ ፍጥረት ኣምላኽ ኩሉ ጽቡቕ ድዩ ክፉእ ድበሃል ፍጥረት የለን ስለዚ ብጸሎትን ብቃል ኣምላኽን ከዓ ዘይቅደስ ነገር የለን እሞ ለሓንቲ ዝድርበ ነገር የለን ከምኡ ዲቲ ኣባህላ ክትበርህልና ማለት እያ እታ ካልአይቲ ከዓ ቁጥሪ 16 ናይ ሓውና ዶክተር ጽጋብ ንርእስኻን ንትምህርትኻን ተጠንቀቕ በዚ ነገር እዚ ጽናዕ እዚ እንተገበርካስ ንርእስኻን ነቶም ሰምዑኻን ከተድሕን ኢኻ ኢሉ እሞ ንርእስኻን ንትምህርትኻን ተጠንቀቕ ድብል ደሎሲ ብዛዕባ እንታይ እዩ ብዙሕ ኣይበረህትለይን ኣቦታትና ከዓ ኢሉ ናይ ቅድም ወለድና ኣቦታትናን ኣዴታትና ብዙሕ ኣየንብቡን ብዙሕ ኣይፈልጡን እዮም ከምዚ ናይ ሕጂ ከም ድላይካ መፅሓፍትን ትምህርትን ኣይነበረን ግን ኣብ እምነቶም ኣዝዮም ጽኑዓትን ዘይነቓንቁን ነይሮምሲ ካብ ውሉድ ናብ ወለዶ እናሓለፈ እኳ እዚ እምነት ናባና ኣረኪቦምና ሕጂ ግን ትምህርቲ በዚሑ ዳርጋ ኣብ ገገዙ ኣብ ሞባይሉ ሰብ መፅሓፍ ቅዱስ ኣለዎ ስብከት ኣለዎ ከም ሎሚ እቲ ፍልጠት ኣይበዝሐን ብኡ መንፅር ግን ክሕደትን ውድቀትን ሕማቕ ነገርን ስሕተትን በዚሑ ስለዚ እቲ ትምህርቲ ድዩ ንዑ ደምፅዎ ደሎ ወይስ እንታይ እዩ ነና ኢኸ ንርእስኻን ንትምህርትኻን ተጠንቀቕ ዝብል ዘሎ ያታ ሕቶ ምስለኒ እዚአን ኣጠቃልል ኣቢልካ ንክልቲአን ክትምልሰልና ኣነ ኣቦታት ተትምልስዋ ብፍላይ ነታ ናይ 4-5 ዝበለታ ደስ ምበለኒ እሺ ሰምዑካ ኣለዉ ቦታትና ሕራይ ዶ ኢሎም መምህርካ ይፅበሎ እሺ ናባኻ በል መምህር ተኽሎ ፈቂዶም ኣለዉ እግዚኣብሔር የብርሃልካ ብሎ ኣለዉ ኣሜን ኣሜን ኣለዎ ተስማዓልና እወ ኣብቲ እቲ እዋን እቲ ዝነበሩ ናይ ኣይሁድ ልምዲ ዝነበረ ማለት እዩ ርኩስን ዘይርኩስን ዝብል ባህሊ ነይርዎም ማለት እዩ እምነት ነይርዎም ክንብል ንኽእል ኢና ኣብዚ ሓድሽ ኪዳን ግን ፍልይ ዝበለ እዩ ማለት እዩ ሕጂ ኣብ ቀዳማይ ቆሮንጦስ ምዕራፍ 10:25-26 እንታይ እዩ ዝብለና ምድርን እቲ ኣብ መሊኡ ዘሎን ናይ እግዚኣብሔር እዩ እሞ ኣብ ዕዳጋ ዝሽየጥ ዘበለ ኩሉ
ስለሕልና ኢልኩም ገለ ከይመርመርኩም ብልዑ ሕጂ ንሕና ንበልዖን ብባህልና ምልክዕ ክኸውን ይኽእል እዩ ወይ ደይንበልዖ ነገራት ሕጂ ግብፃውያን ንኣብነት ሓሸማ ይበልዑ እዮም ንሕና ኣይንበልዕን ኢና ብዙሕ ግዜ ትመፅእ እዚኣ እያ ሓደ ሃይማኖት እዩ ዘለና ሓደ እምነት እዩ ዘለና ንዓኣቶም ሕጂ ኣይኣመንትን እዮም ክንብሎም እንተ ደኣ ኮይና እዚ ናይ ብሓቂ ካልእ ነገር እዩ ማለት እዩ ንሕና ስለ ዘይንበልዕ ካብኣቶም ዝያደ ኣመንቲ ኢና ክንብል እውን ኣይንኽእል እዚ ብባህሊ ተተሓሓዘ ክኸውን ይኽእል እዩ ንሳቶም ናይ ሓድሽ ኪዳን እምነት ስለ ዘለዎም ንሕና ግን ካብ ኦሪት ስለ ንኣምን ማለት እዩ እምነት ስለ ዝነበረና ነዚ ነገር እዚ ሒዝናዮ ንኸይዳ ኣለና እዚ ከዓ ሕማቕ ኣይኮነን ተደይበላዕና እውን ይሓይሽ በታ ቦታትና ኩሉ ግዜ ዝብሎ እየ ግን ንሳቶም በሊዖምዎ ኢልና ንሕና ካልእ ነገር ክንብል ኣይንኽእልን ኢና ማለት እዩ ሕጂ ኣይሆፕ እዚኣ ብርክቲ ትኸውን ግን በቲ ቅድም ዝነበረ ማለት እዩ በቲ ናይ ኦሪት ዝነበረ ርኩስን ዘይርኩስን ካልእ መግለፂታት እውን ኣሎ ንምንታይ እዩ እግዚኣብሔር ከምኡ ኢሉ ንዓኣቶም ኣብሪህሎም ኣብ ምድረ በዳ ዝነበሩ ወሲ ን40 ዓመት ዝኣክል ፅቡቅ ገይሮም ነቲ ሓደ ሓደ እንስሳታት ሓሰኻ ዘለዎም እንስሳታት ክህልው ይኽእሉ እዮም ንዓኣቶም እንተ ደኣ በሊዖሞም ወይ ከዓ ብደይ ፕሮፐር ዘይኮነ ከየብሰሉ ድዮም ገለ ነገር እንተ ደኣ በሊዖሞ ሓስኻ ስለ ዘለዎም ዋላ ነቲ ክቐትሎም ይኽእል እዩ ሕማም ከመፅእ ይኽእል እዩ ከምዚ ናይ ኮሮና ዝነበረ ክንደያ ሽሓት ዝወድአ ነቶም ኩሎም ህዝቢ እውን ብሓንሳእ ከንፅንሶም ይኽእል እዩ ነዚ እውን ክንርድኦ ይግባአና ማለት እዩ ነዚ ከዓ እግዚኣብሔር ንኩሉ ዝፈልጥ ስለ ዝኾነ ነዚ ኢሉ ቀሪቡሎም ኣብዚ እዋን እዚ ግን ሓሸማ እንተ ደኣ ሰብ በሊዑሲ ከምቲ ናይ ቀደም ዶ ይኸውን ክንብል ንኽእል ኢና ንሕና ኣይንበልዕን ኢና ብልዑ ይኮንኩን ድብለኩም ዶ ኣለኹም ንሳቶም ንሕና ግን ግብፃውያን በሊዖም ኢልና ካብቲ እምነት ጎደሎ እምነት እዮም ወይ ከዓ ስሒቶም ኣለዉ ክንብል ኣይንኽእል ኢና ኣይሆፕ በሪኣ ትኸውን ካልእ እውን ንዑ ዝመሳሰል ጥቕሲ ኣሎ መውከስ መታን ክኾንና ተቐዳሚት ዝሃብኩኹም ቀዳማይ ቆሮንጦስ ምዕራፍ 10 25 16 እያ ኣብ ሮሚ 14:20 እንታይ ይብለና ነቲ ተግባር ኣምላኽሲ ብምኽንያት ብልዒ ኣይተፍርሶ ኩሉ ንፅህ እዩ ነቲ ብምውልዋል ዝበልዕ ሰብ ግን ክፋእ እዩ when in doubt don't ዲና ንብል ኣብዛ ዓዲ when in doubt don't ረኽርክ እንዳበለካ ነገር ኣይትግበሮ ኣይሆፕ በሪሃ ትኸውን ኣቦታት ብዙሕ ነገራት ክምልእለ ይኽእሉ እዮም ኣብዚኣ ቁርብ ተሓጊዞምኒ ኣነ ደስ ምበለኒ ምክንያቱ ብዙሕ ሰብ ስለ ዝሰምዖሲ ብፍላይ ኣቦና ናይ ግብፂ ብዙሕ ነገር ኣፍልጦ ስለ ዘለዎ ኣቦና እዮም ንርእስኻን ንትምህርትኻን ተጠንቀቕ ሕጂ ሓደ ሓደ ግዜ ንሕና ነንብብ ኢና ኢልና ዘይኮነ መፅሓፍቲ ከነንብብ ንኽእል ኢና ንሱ ክጠውየና ይኽእል እዩ ማለት እዩ እቶም ፈላጣት ግን ሓደ ኣቦ ነይሮምሲ ካብቶም መምሃራና ማለት እዩ ናይ ግብፃውያን ሕጂ ኣይተንብቡ እዚ ተንብቡ እዚ ተንብቡ ኢሎም ይእዝዙ ነቶም ተምሃሮኦም እነሶም ግን ኣብ ቤት መፅሓፍ ከይዶም ነቲ ኣይተንብቡ ዝበልዎምሲ ክገዝኡ ሪኦም ኣቦ ንምንታይ ደኣ ከምዚ ትገዝኡ ኣነ ከም ንህብ እየ እዞም ደቀ ምክንያቱ ኣብቲ ፅሑፍሲ እቲ ፅቡቅ ነገሩ ወሲደ ንዓኻትኩም ነገረኩም ሕማቑ ከዓ ስለ ዝፈልጦ ሕጂ ነዚ ነገር እዚ ገና ስለ ዘለዎ ምክንያቱ ንኣገልግሎት ክትጅምር ከሎ ጢሞቴዎስሲ ቲንኤጀር ሌት ቲን እዩ ዝብሎ 14 ኣብኢታት ዝነበረ ዕድመ እዩ ነይሩ ክጅምር ከሎ ንኣገልግሎት ማለት እዩ በጵስና ክወሃብ ከሎ ኤርሊ 30 ኣብቲ ናይ ዕድመ ሰላሳታት እዩ ነይሩ ሕጂ ነዚ ነገር እዚ እዩ እቲ ተንብቦ መፅሓፍቲ ተጠንቀቐሉ ንርእስኻን ንትምህርትኻን ተጠንቀቕ በዚ ነገር እዚ ፅናዕ እንታይ ከም ትብልን እንታይ ከም ተንብብን እቲ ዝተዋሃበካ ማለት እዩ በቲ መምርሒ ኪድ እዚ እንተገበርካ ንርእስኻን ነቶም ዝስዕቡኻን ከተድሕኒኻ ምክንያቱ ወላ ብተግባራት ካም ኮላ ሰንበት ምምፃእኩ ወላ ሓንቲ ይጠቅምኒ እዩ እንተ ደኣ ሶኒ ኬድካ ካልእ ትገብር ተደኣ ኮንካ ንዓና እንኮላይካ ክንብሎ ኣለና ኣም ሳንዴይ ስኩል ቲቸር ኢልካሲ that's the end of it ማለት ኣይኮነን ንበረሉ እንታይ ኢና ንብል ሰለስተ ነገራት ኣለዋ ምሽ ንደቅና ክንምህር ከለና know your faith live your faith teach your faith
እምነትካ ፍለጦ እምነትካ ንበረሉ እምነትካ መሃረሉ መሃር ክትበሃል ከላ ግን ቤተክርስትያና መሃር ክትብል ከላ ብተግባር ብቃል ጥራሕ ደይኮነ ብተግባር እንኮላይ ክንምህር ይግብአና እሞ ኣይሆብ ኣብኣ እውን ክውስኽለይ ተስፋ ገብር ፕሮፌሰር ተመሊሳ ክትከውን ተስፋ ገብር ቃለ ህይወት ተስማዓልና ولو تسمع الله لو تسمع لنا ممر أنا شيء حساب كهبسي أبتغط الربعته ما رزنا دحتت كيا فترة أملاخ كل تصبقي وإግዚአብሔር ንኩሉ ከከም ኣድላይነቱ ገይሩ ፈጢርዎ እጂ ምናልባሽ እንዲህ ዓይነት ስፔሽስ ኣለው ምናልባሽ በዓል ዶክተር ጽጋብ ጽቡቅ ገይሮም ፈልጥዎ ግን ብዓሰርተታት ኣሽሓት ዓይነት ፍጥረት ይደሎ እጂ ንሕና ደይ ንጥቀመሎም ኢቭን ደይ ንፈልጦም ብዓይንና ዘይንሪኦም እውን ብዙሓት ሓሳኹ ብዙሓት ለመምታ ብዙሓት ገለ ኣለዉ ንምንታይ ፈጢርዎም እዚ ናይ እግዚኣብሔር ስራሕ እዩ ማለት እዩ እንታይ ገብሩ ብኸመይ ነብሩ ብኸመይ እምብሮም ናይ ፈጣሪ ስራሕ እዩ ስለዚ ፍጥረት ኣምላኽ ኩሉ ጽቡቕ ኢልና ኣልዕል ኣቢልና ድኾነ ይኹን እንስሳ ድኾነ ይኹን ሓሰኻ ድኾነ ይኹን ለመምታ ክንበልዕ ንኽእል ዲና እግዚኣብሔር ጽቡቕ ነገር ይፈጢር ወላ ሓንቲ ሕማቕ ኣይፈጥረን ኢልና ንኣብነት መርዛማት እንስሳታት ኣለዉ ተበሊዕካዮም ዊዚን ሚኒትስ ትመውት ማለት እዩ ንምግቢ ደይ ተዋህቡ ዘሰይም ኣቁፅልቲ ኣትክልቲ ከዓ ከምኡ ንኣብነት ሓምሊ ኣድሪ ሓምሊ ቆስጣ ሰላጣ ንበልዕ ምሽ ካልእ ቆፅሊ ግን በሊዕካዮ ድቐትለካ ቆፅሊ ከዓ ፍቐዶ በረኻኻ ይህሉ ኣዝዩ መርዛም ኣዝዩ መሪር ማለት እዩ ወላ ካብቲ ንምገቦ ንወስዶ ነገራት ከማን ለሰይ ፃዕዳ ሽጉርቲ ኪሎ ፃዕዳ ሽጉርቲ ብሓንሳብ ክትበልዕ ትኽእል ኢኻ ወምናልባሽ እውን ሞት ከስዕበልካ ይኽእል ማለት እዩ ስለዚ ምንም እኳ ፍጥረት ኣምላኽ ፅቡቕ ይኹን ንምግቢ ንጥቀመሉ ኣሎ ንጌፅ ንጥቀመሉ ኣሎ ንመድሃኒት ንጥቀመሉ ከዓ ኣሎ ንኩሉ ከዓ ኣገባብ ኣለዎ ኣወሳስዳ ኣለዎ ዓቐን ኣለዎ ስለዚ ንኩሉ ፅቡቕ እንዲ ፈጢርዎ ኩሉ እንስሳ ኩሉ ኣትክልቲ ደስ ድበለና ክንበልዕ ንኽእል ኢና እንተበልና ንግደፎሞ ብመፅሓፍ ቅዱስ ወላ በቲ ናይ ጥዕናና ጉዳይ ዲ በቲ ኣናብራብራና ነገር እውን ኣይፈቅደልናን እዩ ማለት እዩ ንኽብል ኢለ እየ ኣብታ ቁጥሪ 16 ከዓ ዶክተረይ መምህር ፅቡቅ ገይሩ ገሊፅዋ እንድዩ ንርእስኻን ንትምህርትኻን ተጠንቀቕ ሕጂ ንርእስኻ ክብል ከሎ ንሂወቱ ነካይድኡ ንስነ ምግባሩ ከምዚ ሞዴል ኣርኣያ ክኸውን ስለ ዘለዎ ማለት እዩ ንትምህርትኻ ከዓ ብዙሓት ቅዱሳን ኣቦታት ብዙሓት ሊቃውንቲ ኣቦታት ኣዝዮም ፈላጣት ኣዝዮም ተማራምርቲ ናይ መፅሓፍ ቅዱስ ካብ እምነት ወፂኦም እዮም በዓል ኣርዮስ በዓል ንስጥሮስ በዓል ሊዮን በዓል ማኒ ብሙሉኦም ጳጳሳትን ሊቃነ ጳጳሳትን ዝነበሩ ኣዝዮም ምሁራት ብኣካዳሚ ፍላስፋታት ኣስትሮኖሚ ዘጽንዑ ኣዝዮም ምሁራት ናይ መጽሓፍ ቅዱስ እዮም ነይሮም ብዙሕ ጉባኤታት ተገይሩሎም ከዓ ምስማዕ ዓብዮም ድተፈለዩ ካብ እምነት ኦርቶዶክስ ማለት እዩ ስለዚ ንትምህርትኻ ተጠንቀቅ ክብሎ ከሎ ከዓ ካብቲ እምነት ከይዝምብል ንመጽሓፍ ቅዱስ ብጌጋ ከይርድኦ ካብ እምነት ከይወፅእ ንሰባት ከዓ ከየጋጊ ንርእሱ ስሑት ትምህርቲ ሒዙ ንህዝቢ ከዓ ስሑት ትምህርቲ ከይምህር ንትምህርትኻ ተጠንቀቕ ነቲ ትፈልጦ ነቲ ተንብቦ ነቲ ትምህሮ ነቲ ቃል ኣምላኽ ነቲ ትምህርቲ ተጠንቀቕ ንርእስኻ ከዓ ብወንጌል ክኸይድ ርእሱ ክሃንፅ ብስነ ምግባሩ በካይድኦ ከዓ ኣርኣያ ክኸውን ብቃል ጥራይ ደይኮነ ብግብሪ ኣብ ላዕሊ ተጠቂሳ ኣላ ነቶም ኣመንቲ ብቃል በካይዳ ብፍቅሪ ብእምነት ብንጽህናውን ኣርኣያ ኩኖም ኢልዎም ማለት እዩ እንታይ ኢሉ ሽዑ ቅፅል ኣቢሉ ንርእስኻ ንትምህርትኻን ተጠንቀቕ ምስ በለ በዚ ነገር ዝፅናዕ ነዚ እንተገበርካ ኢሉ ሽዑ ንርእሱን ንትምህርቱን እንድሕር ተጠንቂቑ ኣብቲ ቁኑዕ መገዲ እንድሕር ሃልዩ ነብሱን ትምህርቱን ንርእስኻን ነቶም ዝሰምዑኻን ከተድሕን ኢኻ ምክንያቱ ትኩል ቃል ኣምላኽ ሒዙ ኣሎ ንነብሲ ክድሕን እዩ ነቶም ህዝቢ ከዓ እቶም ዝሰምዑ ከዓ ክድሕኑ እዮም ምስኦም መንግስቲ ኣምላኽ ክኣትዉ እዮም ማለት እዩ ኣቦና ኣባ ቆሞስ ኣብታ ቁጥሪ 4-5 ክተትውስኽልና ጽቡቕ ነይሩ ኣባ ከለኹም ሽዑብ ኣንተ በትና ሰላም ትብለኒ እንታይ እዮም ዝብሉ ስድራናሲ
ኣብ ርእሲ ዝዋጣ ዝዋጥስ ኣይክዋጥን ኣይክዋጥን ከውጠጥ ብሉ ሕጂ ቃለ ህይወት የስምዓልና ኣነ ሕጂ ሓጎሰይ እንዲ ክገልጽ መቸስ እንዳ መድሃኒ ዓለም መመረቂ ገይረኩም ኣለኹ ሞዴል ዝኾኑ ካህናት ሞዴል ዝኾኑ ምእመናን ሞዴል ዝኾኑ ዲያቆናት ሞዴል ዝኾኑ መርጌታ ኣለውኹም ማለት እዩ ሕጂ እንታይ እቲ ሓጎሰይ እቲ ኣብቲ ዝዓበ ኩሉ ግብፃዊት ቤተ ክርስቲያን ሲ ብዝተፈላለየ ዓውዲ ናይ ቲኦሎጂ ምሁራት ኣካላት ኮይኖም መሊሶም ኣብቲ ናይ ቤተ ክርስቲያን ትምህርቲ ከዓ ብዛዕባ ስእለ ቅዱሳን ብዛዕባ ቅዳሴ ብዛዕባ መጽሓፍ ቅዱስ ሓድሽ ኪዳን ብሉይ ኪዳን እንዳበሉ ዘጽንዑ ብዙሓት እዮም ዝርከቡ ማለት እግዚአብሔር ይመስገን ሕጂ ክብሩ ይስፋሕ ኣብዚ ቤተ ክርስቲያን ዝኸዓ ካብቲ ዝተወለድ ኩሉ ዓዲ ኤርትራውያን ንፉዓትን ፈላጣትን ካህናት ንፉዓትን ፈላጣትን ዝተማህሩን ምእመናን ዲያቆናት ይርኢ ምህላወይ ነቲ ጸጋቲ የስተማቕሮ ምህላወይ ኣብ ማእኸልኩም ምህላወይ ንኣምላኽ ምስጋና ይወሰን የብሉን ንዓኹም ድማ ይቐጽለልኩም እቶም ከምዚ ጌርኩም ተገልግሉን ተጊህኩም ኣብዚ ማሕበር ትመሃሩን ተገልግሉን ዘለኹም ከዓ እግዚአብሔር ኣምላኽ እዚ ጸጋ እዚ ኣባኹምን ኣብ ውሽጢ ሃገርን ኣብ ስደትን ኣብ ዘለዉ ኣሕዋትኩም ቤተሰብኩም መተዓቢትኩም ኣብ ኩሎም ፈተውትኩም መሳርሕትኩም ናይ ስደት ኣሕዋትኩም ኣብኦምን ኣብ ደቁኹምን ዝጸንዕን ዝቕጽልን ይግበሮ ኣምላኽ ስለ ቃላቱ ዝኸበረን ተመስገነን ይኹን ይቐኒየለይ ኣሜን ቃለ ህይወት ኣቦና ቃለ ህይወት ኣሜን ቃለ ህይወት ተስማዓልና እምበኣር ኦኬ ማማ ህይወት ናይ ሕጂ ድያዛ ኢድካ ሓፍ ኣቢልካ ኣለኺ ናይ ሕጂ ወዲና እንተኮይና ድሓን ክጸንሕ ሓሊፉ እዩ ሰዓት ሶሪ ድሓን ካልማ ታይሙላ ኣይረኣኽዋን ነይረ ሰዓት ኣም ሶሪ ፀገም የለን ድሓን ፈቂዶም ኣለዉ ቦና ኦኬ ኣነሲ ቁርብ ቴክስተንትና ደልየ ዘለኹ ሲ ኣብታ ቁፅሪ 14 ሲ ኣቤ መግረጌታ ዋላ ቦታትና ኩልኹም ክትምህሩና ከለኹም ሲ ምዚ ዘለናዮ ሲ እንታይ እዩ ኸነዓና እንታይ ንስትንትና እዚኣ ኢልኩም ስለተብሉናስ ኣብዚኣ እንታይ ተኽልሓወይ ብደንብ ገይሩ ገሊፅዋ እንዲ ኣብታ 14 ሲ ነቲ ብትንቢት ምንባር ኢድ ሽማግለታትን እተዋህበካ ኣባኻ ዘሎ ውህበት ጸጋ እሽሽ ኣይትበል ሕጂ ተኽልሓወይ ዘምፃና እታ ሪፈረንስ መወከሲት ክትከውን እታ ናይ ትንቢት ኣሜንኖ ሶሪ እታ ናይ ቀዳመይቲ ቲሞቴዎስ ምዕራፍ 1:18-19 ኣምፂዋ ዘሎ ምስኣ ከዓ ክተሓሕዛ ደልየ ኣለኹ ዘብላ ዘለኹ ኣታ ቲሞቴዎስ ወደይ ከምቲ ቀደም እተዋህበካ ትንቢታት እምነትን ሰናይ ሕልናን ሒዝካ ብኡ ጽቡቕ ውግእ ምእንቲ ክትዋጋእ እዚ ትእዛዝ እዚ እማዕቑበካ ኣለኹ እዚ ትእዛዝ እዚ እማዕቑበካ ኣለኹ ገሊኦም ነቲ ሰናይ ሕልኖኦም ደርብዮምሲ ናይ እምነት መርከብ ተሰራቶም ኣላ እያ ሕጂ እዚኣ ከብላ ከለኹስ ምዚ ዘለናዮ ግዜ ዛትማሊ ክንሪኣ ዝወዓልና ናይ ፓትርያርክ ምምራፅ ኣቦና እዚ ኩሉ ኣናኢስካ ቢልካ እዚኣ ሲ ዋላ እቶም ኣቦታትና ውን ብእውነት ሓቂ እስኻትኩም ትፈልጡ ካባይ እምበር ኣብ ቅሽቲ ተባሂሎም እዚታት ኩሉ እዚ ተማሂሮም ኣለዎ እየ ዝብል ኣነ ይፈልጥዎ እዮም ዝብል ግን እዛ ተገብረት ግን ናይ ብሓቂ ምዚኣ ከስተንትና ፀኒሐ እዚ ኩሉ ትእዛዝ እዚ ኩሉ ክስታይካ ተዋሂብካሲ ኣብ ከምዚ ዝረኣናዮ ክንወድቕ ብጣዕሚ ዘሕዝን እዩ ኣክቹዋሊ ንኩልኹ ውን ኣብኣ ከለኹ ክስታይ ዝገብራ ኣቦና ቆሞስ ኪሮስ 2 መዓልቲ ገብር ምስ ኣቦይ ቀሺ ኣፈወርቂ ዝሃብዋ ትምህርቲ ኣላ ብጣዕሚ እዮም ኩላህና እንተንሰምዓት ፅብቕቲ እያ ምዛ ሕጂ ኣብዚኣ ሕጂ ቁፅሪ 14 ናይ መግለፂ ናይ ቲሞቴዎስ ሂባትና ዘላሲ ልክዕ
نزي رقيتنا يوم نزي رقيت كذا خبر كلس بعين ناس نريو لنا مالتي أبا ناس متشيز نجرزي مالتي إمو بخمع إيه المعلومات دحرة أبونا قلت لنا خنو قد بحافظ شو قد نزاح عصر تبعتسي إذا زبلكم زلخ أبونا كموس كيروس مهيرو ما زلو قلت معلت تقبر على لابتي سوشيال ميديا كلها ننت نسمعها صبغتي بحلفتها ناي تقصوين هو من اللو ناي إسياس شدشته تشعتن عصرتن نسوينا مبا بطعمي غيري من نزي عم صنبكوسي مستاغيري يا مالتي خستنتنا دلي مستزلنا هنا تحت حجي مودي له ثانك يو شيك عليه وتسمع لنا ثانك يو حراي كبرن مسجانا نجزيابير أملاخنا يكون حونا أمر تخلو قال وتسمع لنا أما للشدما جزيابير مقلاصو يبزح لك أبنا بيك أمس حونا دياكون محري أقل قلتكم بارخ كلكم أبزي زلكم دما تاتقسي نتا معراف زنببكم كمون نتا تزمرت مزمر زماري ملاخت معلنا بزحد ما نتا مزمر بتقسي كاب حدش يكون كابولي قلتكم معهم مو زيابير مملشو مقلاصو يبزحلكم أقل قلتكم دما يبارخ أبتا قصري أربعة حونا ممهر صبق يرو ملي سوائيو نمنتايو كم منتاي تبقيشيو زبل تي حطو نيرو ملسن دحريلنا نابتو قصر سلسته موسوق زي أبيهر أي كولون قدوسي إزبلو أجي موسبو النخل كولوس إتوم أمنتي حقي زفلتون بمسجانا كقبل ويلو أملاك زفت عرب العون سب كحرمو يؤززو نبرو إذن كالئن نسب أخبدلو سلاز نبريو اجزي أبيهر زفت عرب فترة كله صبوقيو إلو كمزي إبازحو سلاز نبره حواريات نهوت زخون وانجيل مهرو كالو قدم ما قنم اي تحزو اي تتنكفو زبلو دما سلا زنبرو قداموت اتم مجمريا سينودوس حواريات زتأكبوه أب قبر حواريات معرف عسرت حمشته كاب عسران حمشتن كساب عسران تشعتن انتا يزبل مزوم النفقرم برناباسن باولوسن مئنتسم قويتانا إيسوس كريستوس هوتا محلفهم زهابو سبات ناباخاتكم إن سدوم سبات إن حري سميرنا بحدا كوينا مدبنا يقرأ تخاب عسران 4 كجمرأة نحنا زي عززنا يوم قال خباتاتنا وطيوم كتقزرون حق تحلون إلهم بقالهم كمزي هاوخوخمن نلبخم كمزي عقرقرون سلذ سمعنا مزوم النفقرون برناباسن باولوسن مئنتسم قويتانا إيسوس كريستوس هيوتا محلفهم زهابو سبات نابخاتكم النسدوم سبات كنحر سميرنا بحاد خوينا مدبنا سلازي يهودان سيلاسن نساتهم نزب أفهم دما كنقرهم ساديدنا لكم اللونا حجتا ملأخت رأيا بزحات عقر قروخم زنبرو حواريات زي مهارو بقالهم زهوخون زعقر قرون سلازنبرو حواريات دما تأكيبهم قبائي قرم اتهزبي كام من تاي خلكلن كام من تاي دما كحرمن كم زلوه تقول 28 29 بزي اتي التقبأ مالوت
نطاوتات التسوئن دمن كاب حنقن زمتن دعا كتكل كولمبر حجة 4 نطاوتات دتسوئ يعني بزحات الله فرسدو قال انداولكا دم اندا جلتكا بقي حريدكا نخالق زخون كابز مبلع مالت زي تحردن من تايزي نطاوتيو دم وين يخدنا النمبر عدنا بسيلكا باللعنوري مسمان قنياتو عبحاو مشتغتت كاين تاي زخون كمزي صليم كبدي كم سقا يزخون مالتيو كابزي كاب حنق زي تغسنه ميتو دصنحه أبوتاتنا أيبلون يوم تخالكا قربت قليتكا توسد تخليخا انت قربت حجي زموتن كاب زنبر كاب كالئ قال حلفا كوات أركيط نعلكم نمنفس قدسن نعنان ترأينا أيو ترأيهم دما نمنفس قدسن نعنان ترأينا أيو رئيسخاتكم كابزن تحلخم صبق كترخ بيكم دحان كنو أنتو عونا ممر انتايلو نيرو قبطاويان سي حشما بلعو حناي نبلعن كنا عثاتهم دما زفردهم دما بزحيو رخصلنا يكوننا نحنا ببهلناون أي نبلعنينا ساتهم سلا زبلعوا حاتياتنياتات نحنا سلا زي بلعنايا دما صادقاناتينا خنبل أي نخئلنا سلا زبلعوا حاتياتنياتات يوم كنبل أي نخئلن إنا بلعين كنا نبل زلنا جن قبطاويان أب بيت كريستيان آتيوم كلهم قريبا موصو نحنا أب بيت كريستيان آتينا دما كي قربنا نوصو بسقى حسما جن كنا حميم نوعل يا بيريم حرنا أمو حدثب بزعبا قدس قربان كتعول لخلخا أنت بوش سقى حسما خنتا إبلك كلنا رخيبنا زلنا انتهي زبلا عسي إنا بزح خالق سقال لون ديو كيار سقا كرسسن كيار دم كرسس جن يلن سقا حسما تسأل أخا سقا عسال لك سقا بعراي تسأل أخا سقا دورهن لك نسقا زخون بزح كيارات الله كمتي حونا دياقون محارق بلا تسنحي ولا حملتون قد أحمل الله كاب قصلا مسلي جن نتنا أخا زخون زتاق مكان نتعنا أخا اتبلع أما اتقندي أمن تايو كنبل انت دا أخوينا اتقندي نهو زخوننا أبزمت حديرو بزعبا سقا حسما قايقوكا إزاربكا كاتعكا أما اتي كندي نتي هوت زخوننا بحلفي زي بالعس مريج عطاتالو أبز بوفاي مستقربة أبز خونه مقب خيدنا نخل دينا نحزو نتند السما معنا إنا نلعل قدس قربان قن حانتيئة تسامى معايا دما أمساي أي بلان أما دحان حجي نحنا اتصبق انئي كاب قبصاويان كنقنعو زلنا انتايو اتخلهم كاب باتريارك جميركا كساب هصان قلعه ابتا بيت كريستيان زاتوي قدس سغون كبر دمن بليعن ساتينيو زخيد امو اب بيت كريستيان نادما بيت كريستيان إرترا إذا خنريو دما እግዚአብሔር አምላክ ይحግዘና እተኻልእ ብልዕታት ቅያሩለና አይንሸገር ድሓን ሎሚ ሳላ ደኳትር ቤተ ክርስቲያን ሸውዓተ አጽዋማት አዚዛ ደኳትር ግን ሙሉእ ዓመት ከም ንጸውም እዮም ገሮምና ኣብ ገምገሚኻ ዘለኻ ደም ትቕልቀለካላ ካላስትሮል ለካ ሓምሊ ኣብላዕ
እቲ ቀደም ብኣጋር ምኻድ ናይ ድኻ ዝምሰል ዝነበረ ሎሚ ብኣጋር ኪድ ጉየ እናበሉ ዓመት ሙሉኦም ዘፅሙና ዘለዉ ኣብዚ ኮነን ሎሚ ዘሎ ፀገምና እቲ ፀገምና ሎሚ ዘሎ እንታይ እንተደኣልና ብንስሓ ገርና ናብቲ ቅዱስ ስጉኡን ክቡር ደሙን ምፅምባር እሞ ኩልና ድማ ቅዱስ ስጉኡ በሊዕና ክቡር ደሙ ሰቲና ድማ ህይወት ክንረክብ ካብ ንጣዖት ተሰውአን ካብ ደምን ካብ ሕሉቕን ካብ ዝሙትን ድማ እዚ ድማ ኣቦታትና ሃዋርያት ኣብቲ ፈለማ ሲኖዶሶም ብሓምሳታት ዝሓገግዎ ሕጊ እዩ ነዚአን ክንሰግረን ኣይንኽእልን ኢና እሞ እግዚኣብሔር ዝጠቕመና ክንገብር ንህይወት ዝኾነና ድማ ክንገብር ንሱ ይሓግዘና እዚ ኩሉ ንመሃሮ ዘለና ንምንታይ እዩ እንተደኣኢልና እቶም ተዛረብቲ ሰባት እንታይ ይብሉ ጎንደር ከይድካ ስታይ ኣምፃኻ ዝበሃል ዘረባ ኣሎ ሕጂ ንምንታይ ኢና ንመሃር ዘለና ንምንታይ ቤት ኣምላኽ ዘድልየና ንምንታይ ኣምላኽ ዘድልየና ንምንታይ ኢና ቃሉ ንመሃር ዘለና ኣብታ ቁፅሪ 9 እንታይ ኢልሃና ቁፅሪ 10 ይቕረት ኣብዛ ምዕራፍ በቲ ንኩሉ ሰብ ምናዳን ኣመንቲ ከድሕን ህያው ኣምላኽ ተስፋ ስለ ዝገበርና ኢና እንዓይን እንፅዕርን ዘለና ክብርና ኣምላኽ ይኹን እንዓይ እንፅዕር ዘለና እንታይ ምድሓን ብህያው ኣምላኽ ተስፋ ስለ ዝገበርና ኢና ምድሓን ብህያው ኣምላኽ ተስፋ ስለ ዝገበርና ኢና ንመሃር ንፅዕር ንጎይ ንሰምዕ ነንብብ ዘለና እሞ መወዳእታና ድማ ህያው ነፍሲ ይሃበና ኣምላኽና ስለ ኩሉ እግዚኣብሔር ምስጋና ይብፅሓዮ እሞ እዛ መስተበቁ በእንተ ሰላም ከነብፅሕ እሞ ኣቦና ኣቦይ ቆምስ ድማ ብፀሎት ክዓፅውልና እዮም ምንቲ ሰላም ዝፅለ ፀሎት ከም ብሓድሽ ኩሉን እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ምእንቲ ሰላምን ዝሓንትን ልዕሊ ኩሉ ዝኾነት ቅዱስ ቤተ ክርስቲያን ልምና ኣሎና ኣብ ልዕሊ ህዝብን ምእመናንን ብዙሕ ሰላም ክህብ ንኩሉ ሰላም ስልጣን ዘሎ እግዚኣብሔር ኣምላኽና እዩ ምእንቲ ሰላም ፀልዩ ብሰማያት ትነብር ኣቦና ስምካ ይቀደስ መንግስትኻ ትምፀእ ፍቓድካ ከምታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣውሳናን ደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን ወእግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፅባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኺ እዩ ኦ ምልእተ ፀጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ኃጢአትና ክሰርየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ኦ ንኩሉ እግዚኣብሔር ልምነካን ማልደካን ኣለና ኦ ንጉስ ሰላም ሰላም ሃበና ኩሉ ሂብካና ከመኦ እግዚኣብሔር ኣጥርየና ፀጋኻ ናፍሰልና ጀካኻ ንፈልጦ ባዕዳ ኣምላኽ ይብልናን ቅዱስ ስምካ ንሰምን ንፅውዕን ኣሎና ኣብ ሰማያት ዘለኻ ንስኻ ሰላምካ ኣብ ልዕሊ ነፍሲ ኩልና ኣሕድር ኣብዚ ዓለምን ምንባርና እውን ብሰላም ሓሉ ንኩሎም መራሕትን ሰበስልጣን ብቅዱስ ስምካ ሰላም ሃቦም ኣብ ዙርያናን ዘሎ መኳይንቲ ኣዛብካ ምክርሃብ ኣብ ምእታውናን ምውፃናን ዘሎ ጎራውትናን ብኩሉ ሰላም ሓልዎም ብህድኦም ብቕንዑን ህይወት ክንነብርን ብኩሉ ሰናይ ኣምልኾ ድማ ንኣኻ ንእግዚኣብሔር ብምፍራሕ ብሕያውነት ክንርከብን ብክርስቶስ ምስኡ ምስ መንፈስ ቅዱስን ምስጋናን ፅንዓትን ብኡ ዘለካ ለምን ኩሉ ሰዓን ዘለዓለም ዓለም ኣሜን ኣሜን ዝበልናዮ መላእኽቲ እግዚኣብሔር ኣሜን ይበልዎ እግዚኣብሔር ኣምላኽና ኣዴና ቅድስት ድንግል ማርያም ምእንታና ብትገብሮ ጸሎትን ልማኖን 4 ዓበይቲ ብርሃናውያን ሚካኤልን ገብርኤልን ሩፋኤልን ሱርያልን ስጋ ዘይለበሱ 4 እንስሳን 24 ካህናት ሰማይን ምእንቲ ጸሎቶም ክትብል እግዚኣብሔር ኣምላኽ ገጽካ ብርሃልና ኣብ ሰማይ ዘሎ ምሕረትካ ውርደልና ኣብ ምድሪ ዘሎ መዓትካ ቀንጥጠልና እግዚኣብሔር ኣምላኽና እዚ ረኺብናዮ ዘለና ትብዓትን እዚ ረኺብናዮ ዘለና ፍቕርን እዚ ረኺብናዮ ዘለና ማኣዲ ወንጌልን ካባኻ እዩ እሞ ነመስግነካ ኣለና እግዚኣብሔር ኣምላኽ ብዙሓት ብመራኸቢ ብሓነት ዝተሳተፍቱ ክኾኑ እግዚኣብሔር ኣምላኽ ዓይንተ ልቦና ህዝብኻ ኣብርህ ጎይታ ኢየሱስ ክርስቶስ ነዚ መደብ እዚ ድማ ንድሕነትና ንበረኸትና ንሰላምናን ንዘለኣለማዊ ህይወትና ምኽንያት ክኸውን ኣብቅዓዮ እግዚኣብሔር ኣምላኽ በታ የማነይትን ሓያል ኢድካ ባርኮ ብቕዓት ክበረና
بمسجانا خمزي إلنا هنصلي بسمايات نبر ربنا اسمك يقدس قدس منقصة تمزع فاتكم تاب سمايكم ودمام دريخون نعلت مقبنا لما هبنا نحن نزودلنا بدلهم كم زحدقنا لهم بدلنا إنسان عندنا كفار إحنا نمبر فتنا يتأتونا من قصنا حيلين كبر نزل على النت كإما أمين وزت يا مريم بنا قدس جبريل ملا سلام تا سلام لكل خوف إحنا قدن دليخي شجاخ وندنقلي قاد إيجابير سوات قويتا سراوي سلام لكل نسخي كابان سبرقتي غي فركر سفم رخيم تسقى إيجابير مساقي أوفس تدسول كي حتياتنا سريلنا نفط ودغيس كرسوس من تانا محرات لمن لنا أمين فقرك زي أبي هرابو يفتح ويسرق زينو مدهنين إيسوس كروسوس ناي كهانات حلقة حدا حتيات وحاب تسقى نبوتاتنا هواريا السلطان زهابهم عبزو بوتان عبزو زلو خمونا بوتاتي كهانات حواتي دياقوناتنا كروسوس أقلقلتي صوبتنا نستنا وداتنا والدن هصاونتن أرقاويانن منوكوساتن منوكوساياتن كاب حتياتكم فتحاتن نصوحاتن كونوا المنقسة سميات دلوات يقبرنن يقبركم من عصر توخل التقزي اقزيو مهارن كروسوس او أبوي كهنا بقدس صلوات كذكرني زحلفه محرنا بزمص حلونا بافون منفس قدوس بانت اجزيتنا مريم محرنا كروسوس مل 10 تخلته بانت اجزيتنا مريم كروسوس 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 بانت اجزيتنا مريم محرنا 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 كروسوس وقويتا يسوس كروسوس سراي هاتياتي وهاتياته كل حزبك سلام حضروا سلامكم يبزح أمين بتاتنا كلهم طالع هو تسمعنا الهوى تسمع لنا قلقلاتكم يبارك أمين يا حقي ادمنت عنا نهابكم كلكم خير السن سلام حضاري طالع هو تسمعنا قالوا هي تسمع لنا كلهم أبوتاتنا دياقون كلهم تعمليتي ثانك يو بروح لا تكبر لنا